ግደፉ። ናበይ? ኣረ ሰማዕና ዘለና ግደፉ። ኢየሱስ ላሉ ማደሪያ እንዴት ያማረ ነው፣ እንዴት ያማረ ነው። ማደሪያ እንዴት ያማረ ነው፣ ማደሪያ እንዴት ያማረ ነው፣ ማደሪያ እንዴት ያማረ ነው፣ መንፈስ እንዴት ያማረ ነው፣ መንፈስ እንዴት ያማረ ነው። መንፈስ እንዴት ያማረ ነው። ኦ ሁል ጊዜ እባርኮን ስካ፣ ኦ ሁል ጊዜ እባርኮን ስምካ፣ ኦ ኩሉ ጊዜ ሓይለይ እዩ ስምካ፣ ንዓይ ህይወተይ ክብረይ እዩ ስምካ፣ ስልማተይ ሓይለይ እዩ ስምካ፣ ንዓይ ህይወተይ ክብረይ እዩ ስምካ፣ ስልማተይ። ንዓኻ እየ ዘምልኽ፣ ንዓኻ እየ ዝሰግድ፣ ንዓኻ እየ ዘምልኽ፣ ንዓኻ እየ ዝሰግድ። ዕቤትካ እንዳርኤኹ፣ ሓይልኻ እንዳርኤኹ፣ ስልጣንካ እንዳርኤኹ፣ ሓይልኻ እንዳርኤኹ፣ ዕቤትካ እንዳርኤኹ፣ ስልጣንካ እንዳርኤኹ፣ ልዕሊ ኩሉ ኣስማት ኣዝዩ ክብ ዝበለ፣ ኣብ ሰማይ ኣብ ምድሪ በይኑ ዝገነነ፣ ልዕሊ ኩሉ ኣስማት ኣዝዩ ክብ ዝበለ፣ ኣብ ሰማይ ኣብ ምድሪ በይኑ ዝገነነ፣ መለኮታዊ ስም ዝገዝእ ኣብ ኩሉ፣ ሓይሊ ምልኪ ኣለዎ መን ዘይግዝኣሉ፣ መለኮታዊ ስም ዝገዝእ ኣብ ኩሉ፣ ሓይሊ ምልኪ ኣለዎ መን ዘይግዝኣሉ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ፈውሲ ኣሎ ኣብ ስምካ፣ ፈውሲ ኣሎ፣ ሓይሊ ኣሎ ኣብ ስምካ፣ ሓይሊ ኣሎ፣ ፈውሲ ኣሎ ኣብ ስምካ፣ ፈውሲ ኣሎ። ስምካ ጸዊዐ ድሒነ እንዴ፣ ስምካ ጸዊዐ በርቲዐ እንዴ፣ ስምካ ጸዊዐ ሓይለ እንዴ፣ ስምካ ጸዊዐ በርቲዐ እንዴ፣ ስምካ ጸዊዐ ሓይለ እንዴ፣ ስምካ ጸዊዐ ድሒነ እንዴ። ኢየሱስ፣ ሃሌሉያ። ክግስግስ፣ ክግስግስ ናብቲ ዘለኻዮ፣ ድፍእቲ ሰጊረ ዘፈርካ ክትንክዮ። ክግስግስ፣ ክግስግስ ናብቲ ዘለኻዮ፣ ድፍእቲ ሰጊረ ዘፈርካ ክትንክዮ። ኣብኡ እንዲ ዘሎ ስናተይ መልሲ፣ ኣብኡ እንዲ ዘሎ ስናተይ ፈውሲ፣ ምስ ተንከኹኻ ሓይሊ ኣሎኒ፣ ከም ዝበጻዕኩ ይፍለጠኒ። ህላውነትካ ምስ ዳሰሰኒ፣ ከም ዝሓወኹ ይፍለጠኒ። ኢየሱስ፣ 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 ስምካ መመሊስካ ክትጽውዖ ዘየሰልችወካ። ኣቤት ክጥዕም የሱሰይ ስምካ መመሊስካ ክትጽውዖ ዘየሰልችወካ። ደጋጊምካ ክትጽውዖ ዘየሰልችወካ። መመሊስካ ክትጽውዖ ዘየሰልችወካ። ደጋጊምካ ክትጽውዖ ዘየሰልችወካ። መመሊስካ ክትጽውዖ ዘየሰልችወካ። ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን ግና ንዓኻ ምምላኽ እዩ ምርጫና። ኣነን ቤተይን ግና ንዓኻ ምግልጋል እዩ ምርጫና። ኣነን ቤተይን ግና ንዓኻ ምምላኽ እዩ ምርጫና። ተመለኽ ኣብ ቤትና፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። ተመለኽ ኣብ ቤትና፣ ተመለኽ ኣብ ውሻጠና፣ ይተዓጠነልካ ክብሪ፣ ይሰዋኣልካ ምስጋና። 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 ኦሆ፣ ካልእ ኣምላኽ ኣይፈልጥን። ኦሆ፣ ካልእ ጎይታ ኣይፈልጥን። ካልእ ንጉስ ኣይፈልጥን። ካልእ ጎይታ ኣይፈልጥን። ሃሌሉያ። ኦ ኩሉ ግዜ እባርኾ ንስምካ፣ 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 ሓይለይ እዩ ስምካ፣ ንዓይ ህይወተይ፣ ክብረይ እዩ ስምካ፣ ስልማተይ፣ ሓይለይ እዩ ስምካ፣ ንዓይ ህይወተይ፣ ክብረይ እዩ ስምካ፣ ስልማተይ። ንዓይ እዩ ስምካ፣ ንዓይ ህይወተይ፣ ክብረይ እዩ ስምካ፣ ስልማተይ። ሓይለይ እዩ ስምካ፣ ንዓይ ህይወተይ፣ ክብረይ እዩ ስምካ፣ ስልማተይ። ሓይለይ እዩ ስምካ፣ ንዓይ ህይወተይ፣ ክብረይ እዩ ስምካ፣ ስልማተይ። ሃሌሉያ። ያስፈራራ ነበር ጨለማው፣ እግዚኦ እግዚኦ ያሰንነው፣ ሁኔታ ሲመጣ እየከፋ፣ ከጠፋ እኔ እንዲያው ሰው ነኝና ያለቀልኝ ሲመስለኝ በድቅድቁ ሌሊት ላይ ጎኔ ቆሞ አበረታኝ። ሁን ሲል የሚሆንለት ቃል አውጥቶ ሂድ አለው። የማያልፍ የመሰለኝ ያውም አለፈ እንዳለፈው፣ ያውም አለፈ እንዳለፈው፣ ያውም አለፈ እንዳለፈው፣ ያውም አለፈ እንዳለፈው፣ ያውም አለፈ እንዳለፈው። ያስፈራራ ነበር ጨለማው፣ እግዚኦ እግዚኦ ያሰኝ ነው። ሁኔታ ሲመጣ እየከፋ ለጥቂት ቀን ቢሆን እምነት ጠፋ። እኔ እንዲያው ሰው ነኝና ያለቀልኝ ሲመስለኝ በድቅድቁ ሌሊት ላይ ጎኔ ቆሞ አበረታኝ። ሆን ሲል የሚሆንለት ቃል አውጥቶ ሂድ አለው። የማያልፍ የመሰለኝ ያውም አለፈ እንዳለፈው፣ ያውም አለፈ እንዳለፈው፣ ያውም አለፈ እንዳለፈው፣ ያውም አለፈ እንዳለፈው፣ ያውም አለፈ እንዳለፈው። ያስፈራራ ነበር ጨለማው፣ እግዚኦ እግዚኦ ያሰኝ ነው። ሁኔታ ሲመጣ እየከፋ ለጥቂት ቀን ቢሆን እምነት ጠፋ። እኔ እንዲያው ሰው ነኝና ያለቀልኝ ሲመስለኝ በድቅድቁ ሌሊት ላይ ጎኔ ቆሞ አበረታኝ። ሆን ሲል የሚሆንለት ቃል አውጥቶ ሂድ አለው። የማያልፍ የመሰለኝ ያውም አለፈ እንዳለፈው፣ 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 ያውም አለፈ እንዳለፈው። ሃሌሉያ። ከም ቃሉ፣ ከም ቃሉ፣ ከምቲ ዝበሎ፣ ከም ተዛረቦ ዝገብር ኣምላኽ ዘምልኽ፣ ዝገብር ኣምላኽ ዘምልኽ። እግዚኣብሔር ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ከይሕሱ ሰብ ኣይኮነን፣ ከይጠዓስ ድማ ወዲ ሰብ ኣይኮነን። ንዝኣተዎ ተስፋ ፈጺሙ ዘይርስዕ፣ ዝኣተዎ ኪዳን ፈጺሙ ዘይጠልም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም፣ እሙን እዩ ዘለኣለም። ኣብቲ ምድረ በዳ ሰሚዐ ድምጽኻ፣ ከይተጠራጠርኩ ዝሃብካኒ ተስፋ፣ ብእምነት ደው ኢለ መርከበይ ክሰርሓ፣ ብዓቕሊ ተጸብየ ምድሓነይ ክረኽባ። እቲ ዝጸውዓኒ ኣምላኽ እሙን እዩ፣ ተስፋኡ ርግጽ እዩ፣ ኣይድንጉይን እዩ። ከም ቃሉ ዝገብር ዓመጻ የብሉን። ሲከተለኒ። ሲከተለኝ ከኋላዬ ሆኖልኝ ነው ከለላዬ። ቀን ሲከፋ ሲጨልም ወንድም አለኝ አይዞህ ሚልህ ጌታ አለኝ፣ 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 ጌታ አለኝ። ቅጥር ሆኖልኝ ነው ለእኔስ ያለፍኩት፣ አላልፈውም ነበር ባይኖረኝ አባቴ። የትላንት ያ ጨለማ እንዴት ጠፍቷል? ጌታን ላመስግነው፣ ዋስትና ሆኗል የኔ ጌታ፣ የኔ ጌታ፣ የኔ ጌታ፣ የኔ ጌታ፣ ከለላዬ ሆኗል የኔ ጌታ፣ የኔ ጌታ፣ የኔ ጌታ፣ የኔ ጌታ። እስከ ጣቕዒት፣ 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 ጣቕዒት። ሃሌሉያ። እስከ ዕልልታ፣ ጣቕዒት። ደስ ድበሎ እስከ ንጎይታ ክብሪ ይሃብ። ሃሌሉያ። ኢየሱስ ይባረኽ። ሃሌሉያ። ክብሪ ንጎይታ ይኹን። ገና ከነምልኾ ኢና። ኣሜን። ከምልኽ ዝተዳለወ፣ ሃሌሉያ። እስከ ዕልልታ ንጣቕዒት ንጎይታ ክብሪ ይሃብ። ምስጋና ኣይጉደልካ ይኹን ንዓኻ፣ ምስጋና ኣይጉደልካ ይኹን ንበይንኻ፣ ኣምልኾ ኣይጉደልካ ይኹን ንዓኻ፣ ኣምልኾ ኣይጉደልካ ይኹን ንበይንኻ፣ እልልታ ኣይጉደልካ ይኹን ንዓኻ፣ እልልታ ኣይጉደልካ ይኹን ንበይንኻ። ኣታ ሓላል፣ ኣታ ሓላል ገንሸል እንሆልካ፣ ምስጋና ተቐበል ጎይታ የሱስ። ኣታ ሓላል ገንሸል እንሆልካ፣ ኣምልኾ ተቐበል። ኣታ ሓላል፣ ኣታ ሓላል ገንሸል እንሆልካ፣ እልልታ ተቐበል ጎይታ የሱስ። ኣታ ሓላል ገንሸል እንሆልካ፣ ውዳሴ ተቐበል። እስከ ኩሉ ክወስድ ግብኦ እዩ። ሃሌሉያ። ውሰዶ ክንብል ኢና። ሃሌሉያ። ምስ ሙዚቃ፣ ሃሌሉያ። እስከ ዕልልታ፣ ዕልልታ፣ ሽብሸባ። ሽብሸባ። ሽብሸባ፣ ሽብሸባ፣ ዕልልታ። እንደገና ምስ ሙዚቃ ዕልልታ። ምስጋና ኣይጉደልካ ይኹን ንዓኻ፣ ኣይጉደልካ ይኹን ንበይንኻ፣ ኣምልኾ ኣይጉደልካ ይኹን ንዓኻ፣ ኣምልኾ ኣይጉደልካ ይኹን ንበይንኻ፣ እልልታ ኣይጉደልካ። ይኹን ንዓኻ፣ እልልታ ኣይጉደልካ። ይኹን ንበይንኻ፣ ምስጋና ኣይጉደልካ። ይኹን ንዓኻ፣ ምስጋና ኣይጉደልካ። ይኹን ኣምልኾ፣ ኣምልኾ ኣይጉደልካ። ይኹን ንዓኻ፣ ኣምልኾ ኣይጉደልካ። ይኹን ንበይንኻ፣ እልልታ ኣይጉደልካ። ይኹን ንዓኻ፣ እልልታ ኣይጉደልካ። ይኹን ንበይንኻ፣ ውዳሴ ኣይጉደልካ። ይኹን ንዓኻ፣ ውዳሴ ኣይጉደልካ። ይኹን ንበይንኻ፣ ኣታ ሓላል፣ ኣታ ሓላል ገንሸል እንሆልካ፣ ምስጋና ተቐበል። ኣታ ሓላል፣ ኣታ ሓላል ገንሸል እንሆልካ፣ ምስጋና። ኣታ ሓላል፣ ኣታ ሓላል ገንሸል እንሆልካ፣ ምስጋና። ጎይታ የሱስ፣ ኣታ ሓላል ገንሸል እንሆልካ፣ ኣምልኾ ተቐበል። ጎይታ የሱስ፣ ኣታ ሓላል ገንሸል እንሆልካ፣ ኣምልኾ ተቐበል። ጎይታ የሱስ፣ ኣታ ሓላል ገንሸል እንሆልካ፣ ኣምልኾ ተቐበል። ኣታ ሓላል፣ ኣታ ሓላል ገንሸል እንሆልካ፣ ምስጋና ተቐበል። ኣታ ሓላል፣ ኣታ ሓላል ገንሸል እንሆልካ፣ እልልታ ተቐበል። ካብ ልበይ፣ ካብ ውሽጠይ እህበካ ኣለኹ እንካ ምስጋናይ። እህበካ ኣለኹ እንካ ምስጋናይ። እህበካ ኣለኹ እንካ እልልታይ። እህበካ ኣለኹ እንካ፣ እስኪ ካብ ልበይ፣ ካብ ልበይ፣ ካብ ውሽጠይ እህበካ ኣለኹ እንካ ምስጋናይ። እህበካ ኣለኹ እንካ ኣምልኾ። እህበካ፣ እህበካ ኣለኹ እንካ እልልታይ። እህበካ ኣለኹ እንካ ውሳድ። እስከ ውሰዶ፣ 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 እነሆልካ። ረኣዮ፣ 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 ባህ ኢሉኒ። ሸትቶ፣ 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 እነሆልካ። ዘይጎደለ፣ ዘይተሸርፈ፣ ምሉእ መስዋዕተይ ንዓኻ እዩ የሱስ። እንካ፣ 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 ዘይጎደለ፣ ዘይጎደለ፣ ዘይተሸርፈ፣ ምሉእ መስዋዕተይ ንዓኻ እዩ የሱስ። እንካ፣ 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 ኣታ ሓላል፣ ኣታ ሓላል፣ ኣታ ሓላል ገንሸል እንሆልካ፣ ምስጋና ተቐበል። ኣታ ሓላል፣ ኣታ ሓላል ገንሸል እንሆልካ። እስከ ጎይታ የሱስ፣ ጎይታ የሱስ፣ ኣታ ሓላል ገንሸል እንሆልካ፣ ኣምልኾ ተቐበል። ጎይታ የሱስ፣ ኣታ ሓላል ገንሸል እንሆልካ፣ ውዳሴ ተቐበል። ኣታ ሓላል፣ ኣታ ሓላል ገንሸል እንሆልካ፣ እልልታ ተቐበል። ጎይታ የሱስ፣ ኣታ ሓላል ገንሸል እንሆልካ፣ እልልታ ተቐበል። ካብ ልበይ፣ ካብ ውሽጠይ እህበካ ኣለኹ እንካ ምስጋናይ፣ እህበካ ኣለኹ እንካ እልልታይ፣ እህበካ ኣለኹ እንካ ውዳሴ፣ እህበካ ኣለኹ እንካ፣ እስከ ውሰዶ፣ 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 እነሆልካ። ረኣዮ፣ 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 ባህ ኢሉካ። ሸትቶ፣ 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 ደስ ኢሉካ። ዘይጎደለ፣ ዘይተሸርፈ፣ ሙሉእ መስዋዕተይ ንዓኻ እዩ የሱስ። እንካ፣ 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 እንካ። ዕጽፊ ምስጋናይ፣ ምስጋናይ፣ ዕጽፊ ኣምልኾ፣ ኣምልኾ፣ ድርብ ጣቕዒት፣ ጣቕዒት፣ ድርብ እልልታ፣ እልልታ። እንካ ምስጋናይ፣ ምስጋናይ፣ እንካ ኣምልኾይ፣ እንካ ውዳሴይ፣ እንካ እልልታይ። ነቲ ዝተሓርደ ገንሸል ኣብ ዝፋኑ ክብሪ ይኹን ክብሪ በሉ። ነቲ ዝተሓርደ ገንሸል ኣብ ዝፋኑ ክብሪ ይኹን ክብሪ። ነቲ ዝተሓርደ ገንሸል ኣብ ዝፋኑ ክብሪ ይኹን ክብሪ በሉ። ክብሪ ይኹን፣ ክብሪ ይኹን፣ ክብሪ ይኹን፣ ክብሪ ይኹን፣ ክብሪ ይኹን፣ ክብሪ ይኹን። ይነፋሕ፣ መለኸት ይነፋሕ፣ ይነፋሕ ኣንዊሑ ይተዓለል፣ ይተዓለል ንኽብሩ ይተዓለል፣ ይተዓለል ንኽብሩ ይዘለል፣ ይዘለል ከም ብተይ ይዘለል፣ ይዘለል ከም ብተይ ይዘለል፣ ይዘለል ከም ብተይ ይዘለል፣ ይዘለል ከም ብተይ። እስከ ነቲ በራሪ ገበል ወጊኣቶ ኢዱ ብመንፈስ እግዚኣብሔር ሰማያት ነቲ በራሪ ገበል ወጊኣቶ ኢዱ ብመንፈስ እግዚኣብሔር ሰማያት። እስከ ጸርዩ፣ ጸርዩ፣ ጸርዩ ሰማያትና ጸርዩ፣ ጸርዩ፣ ጸርዩ ሰማያትና ጸርዩ፣ ጸርዩ፣ ጸርዩ ሰማያትና ጸርዩ፣ ጸርዩ፣ ጸርዩ ሰማያትና ጸርዩ። ነቲ በራሪ ገበል ወጊኣቶ ኢዱ ብመንፈስ እግዚኣብሔር ሰማያትና ጸርዩ። ነቲ በራሪ ገበል ወጊኣቶ ኢዱ ብመንፈስ እግዚኣብሔር ሰማያት ጸርዩ፣ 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 ሰማያትና ጸርዩ፣ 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 ሰማያትና ጸርዩ፣ ጸርዩ፣ ጸርዩ። እስከ ጎልያድ ወዲቑ፣ ጎልያድ ወዲቑ፣ ጎልያድ ወዲቑ ኣብዛ ከተማ ዕልልታ፣ ዕልልታ። ጎልያድ ወዲቑ፣ ጎልያድ ወዲቑ ኣብዛ ከተማ። እስከ ዝዕልል እንተሎ ጉባኤ ዕልልታ ኮይኑ፣ ዕልልታ ኮይኑ፣ ዕልልታ ኮይኑ፣ ዕልልታ ኮይኑ፣ ዕልልታ ኮይኑ፣ ዕልልታ፣ ዕልልታ የለን። ጎልያድ ወዲቑ፣ ጎልያድ ወዲቑ ኣብዛ ከተማ ዕልልታ። ጎልያድ፣ ጎልያድ ወዲቑ፣ ጎልያድ ወዲቑ ኣብዛ ከተማ ዕልልታ ኮይኑ፣ ዕልልታ፣ ዕልልታ ኮይኑ፣ ዕልልታ ኮይኑ፣ ዕልልታ ኮይኑ፣ ዕልልታ ኮይኑ፣ ዕልልታ ኮይኑ፣ ዕልልታ ኮይኑ። ብምሉ ልበይ፣ ብምሉ ነፍሰይ፣ ብምሉ ሓይለይ፣ ብኹሉ ትናይ ከምልኾየ ነቲ። ኧረ ዘምልኽ የለን ድዩ? ዋጋ ከፊሉ ዝዓደጋ ነፍሰይ፣ ዝዓደጋ ነፍሰይ፣ ከምልኾየ ነቲ ዝሞተለይ፣ ዝሞተለይ፣ ደሙ ከፊሉ ዝተበጀዋ ነፍሰይ፣ ዝተበጀዋ ነፍሰይ፣ ናይ ሞት መልኣኽ ቤተይ ከይኣቱ መምለጢ ኮይኑኒ ምልክት ናይ ደሙ፣ ደሙ ከፊሉ ናቱ ገይሩኒ ዓሌት ኣምላኸ ኣሎኒ ዘርኢ ደሙ ልዳተይ መን ከይሓልፈኒ ኪዳኑ ጽኑዕ እዩ። እቲ ናይ ደም፣ እቲ ናይ ደም ሓይሊ መምለጢ ኮይኑኒ፣ መህደሚ ኮይኑኒ፣ መህደሚ መምሎቒ ኮይኑኒ፣ መምሎቒ ክቡር ደሙ፣ ህያው ደሙ መምለጢ ኮይኑን ጻድቕ ደሙ፣ ጻድቕ ደሙ፣ ቅዱስ ደሙ መምለጢ ኮይኑ። እስከ መምለጢ፣ መምለጢ ኮይኑኒ፣ መምለጢ፣ መምሎቒ ኮይኑኒ፣ መምሎቒ ክቡር ደሙ፣ ህያው ደሙ መምሎቒ ኮይኑ ጻድቕ ደሙ፣ ጻድቕ ደሙ፣ ቅዱስ ደሙ መምለጢ ኮይኑ። ደጊም፣ ደጊም መርገም ጥንቆላ ድግምቲ ኣባይ ኣይሰርሕን እዩ፣ ገይሩለዩ መምሎቒ ዋጋ ከፊሉ ናቱ ገይሩኒ ዓሌት ኣምላኸ ኣሎኒ ዘርኢ ዋጋ ከፊሉ ናቱ ገይሩኒ ዓሌት ኣምላኸ ኣሎኒ ዘርኢ መምለጢ፣ መምለጢ ኮይኑኒ፣ መህደሚ ኮይኑኒ፣ መምሎቒ፣ መምሎቒ ኮይኑኒ፣ መምሎቒ ክቡር ደሙ፣ ህያው ደሙ መምለጢ ኮይኑ ጻድቕ ደሙ፣ ጻድቕ ደሙ፣ ህያው ደሙ መምለጢ ኮይኑ። እስከ ምስ ሙዚቃ ሽብሸባ። እስከ ዘምለጠ፣ ዘምለጠ፣ ዘምለጠ። ከንቱ ገይሩ ብደሙ ሓድሽ ኪዳን ከፊቱ ህይወት ሂቡኒ ህይወት ምስ ፍርሁ ብደሙ ሓድሽ ኪዳን ከፊቱ ህይወት ሂቡኒ ህይወት ምስ ፍርሁ መምለጢ ኮይኑኒ መምለጢ መህደሚ ኮይኑኒ መምሎቒ ኮይኑኒ መምሎቒ ክቡር ደሙ ህያው ደሙ መምለጢ ኮይኑን ጻድቕ ደሙ ጻድቕ ደሙ ቅዱስ ደሙ መምለጢ ኮይኑኒ መምለጢ ኮይኑኒ መምለጢ መህደሚ መምሎቒ ኮይኑኒ መምሎቒ ክቡር ደሙ ህያው ደሙ መምለጢ ኮይኑኒ ጻድቕ ደሙ ቅዱስ ደሙ መምለጢ። እስከ ከምዚ በሉ። ኮራ ዘና ብያለሁ ዘና ብያለሁ ባንተ ክብር ስላየሁ ሞገስ ስላየሁ ልቤ ተደላደለ ሆነለት በቃ አምሮ አምሮ ተውቦ ነገር ሲሳካ ኮራ ኮራ ዘና ብያለሁ ዘና ብያለሁ ባንተ ክብር ስላየሁ ሞገስ ስለ ልቤ ተደላደለ ሆነለት በቃ ሁሉ አምሮ ተውቦ። እስኪ እንዲህ ነው እንዲህ ነው እንዲህ ነው እንዲህ ነው ለካ እግዚአብሔር ሲያስብ ነገር ሲሳካ እንዲህ ነው እንዲህ ነው እንዲህ ነው ለካ እግዚአብሔር ሲያስብ ነገር ሲሳካ የችግር ጊዜ ያልፍና ያልፍና የሐዘን ጊዜ ያልፍና ያልፍና የለቅሶ ጊዜ ያልፍና ያልፍና የማጣት ጊዜ እስከ ብሓንሳብ እንዲህ ነው እንዲህ ነው እንዲህ ነው ለካ እግዚአብሔር ሲያስብ ነገር ሲሳካ እንዲህ ነው እንዲህ ነው እንዲህ ነው ለካ እግዚአብሔር ሲያስብ ነገር ሲሳካ ኮራ ዘና ብያ ዘና ብያለሁ ባንተ ባንተ ክብር ስላየሁ ሞገስ ስላየሁ ልቤ ልቤ ተደላደለ ሆነለት በቃ ሁሉ አምሮ ተውቦ ነገር ሲሳካ እንዲህ ነው እንዲህ ነው እንዲህ ነው ለካ እግዚአብሔር ሲያስብ ነገር ሲሳካ እንዲህ ነው እንዲህ ነው እንዲህ ነው እንዲህ ነው ለካ እግዚአብሔር ሲያስብ ነገር እስከ ከምዚ በሎ። ተራዩ ተራይ ተራይ ምዝማር ጥራይ ተራዩ ተራይ ምሽብሻብ ጥራይ ተራይቲ ተራይ ኣምልኾ ጥራይ ተራይ ተራዩ ተራይ ተራይ ምዝማር ጥራይ ተራዩ ተራይ ምምላኽ ጥራይ ተራዩ ተራይ ምዕላል ጥራይ ተራዩ ተራይ ተራዩ ተራይ ተራኻዩ ተራኻ ተራናዩ ተራና ኩሉ ግዜ ታሪኽ ምስራሕ ልማድካዩ ኩሉ ግዜ ተኣምር ምግባር ልማድካዩ ኩሉ ግዜ ታሪኽ ምስራሕ ልማድካዩ ኩሉ ግዜ ተኣምር ምግባር ልማድካ እስኪ ከም ናይ ትማሊ ከም ናይ ትማሊ ከም ናይ ትማሊ ታሪኽ ምስራሕ ልማድካዩ ሎሚ ከም ናይ ትማሊ ከም ናይ ትማሊ ተኣምር ምግባር እስኪ ከምዚ በሉ። ንስኻ ኢኻ ንስኻ ኢኻ ንስኻ ኢኻ ከሰሰይ ምላሽ ኢልካ ንስኻ ኢኻ ሞጊትካ ዝረታዕካ ንስኻ ኢኻ ብጽድቂ ፈሪድካለይ ደበኽ ዝበልካ ስለ እስከ ብሓንሳብ። ምኽርቶም ተጻረርተይ ንስኻ ኢኻ። ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ። ንስኻ ኢኻ ተመሊሱ ኸይትስእ፣ ንስኻ ኢኻ ሕቖ ጸላተይ ሴርካ፣ ንስኻ ኢኻ ሰልፉ በቲንካዮ፣ ንስኻ ኢኻ ዕድል ከሊእካዮ፣ ንስኻ ኢኻ ከይገብር ንፍቓዱ፣ ንስኻ ኢኻ ዓጺኻዮ መንገዱ፣ ንስኻ ኢኻ ኣፍሪስካ ንሓሳቡ፣ ንስኻ ኢኻ ንቓልካ፣ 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 ንቓልካ። ምልሁና፣ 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 ከዚህ በላይ፣ ከዚህ በላይ ምልሁና፣ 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 ከልጅ በላይ፣ ከልጅ በላይ ምን ያርገኛ? በአባቴ ቤት በሰማዩ ስፍራ መቀመጤ ከቅዱሳን ጋራ መዘመሬ ለጌታ መዝሙር። ከዚህ በላይ፣ ከዚህ በላይ ምን አለ? ምን አለ? ምን አለ? ምን አለ? ምን አለ? ምን አለ? እስከ ምልሁና፣ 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 ከዚህ በላይ፣ ከዚህ በላይ ምልሁና፣ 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 ከልጅ በላይ፣ ከልጅ በላይ በአባቴ ቤት በሰማዩ ስፍራ መቀመጤ ከቅዱሳን መዘመሬ ከዚህ በላይ ምን አለ? ምን አለ? ምን አለ? ክብር ምን አለ? ምን አለ? ክብር ምን አለ? ምን አለ? ምን አለ? ምን አለ? እስከ ናይ መወዳእታ። ካብ ሰሎሞን ዝዓቢ፣ ካብ ሰሎሞን ዝበልጽ፣ ካብ ሰሎሞን ዝዓቢ፣ ካብ ሰሎሞን ዝበልጽ። እስከ ቁጻር፣ ቁጻር ዝፈትሕ መልሲ ዘለዎ ንሱ ምስ ዝግለጽ ሕቶታ ኣበይ ኣሎ? ሕቶታት ኣበይ ኣሎ? ንሱ ምስ ዝግለጽ ሕቶታት ኣበይ ኣሎ? ኣበይ ኣሎ? ኣበይ ኣሎ? ሕቶታት ኣበይ ኣሎ? ንሱ ምስ ዝግለጽ። እስከ ከምዚ በሎ። ኣብ ዝሞተ ሰዓት ተስፋ ዝተቐብጾ ራብዕቲ ዝገበረ ሬሳ ግዜ ዝሓለፎ፣ ግዜ ዝሓለፎ ህይወት ምዝናንዑ እተኳ ዘይኮኖ ዘየለ ከም ህሉ ዝጽውዕ ግን የሱስ። ኣልዓዛር ኣይሞተን ኣሎ። ኣልዓዛር፣ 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 ኣልዓዛር። እስከ ከምዚ ተራእዩ፣ ተራእዩ፣ ተራእዩ ምዝማር ጥራይ፣ ተራእዩ፣ ተራእዩ ምሽብሻብ ጥራይ፣ ተራእዩ፣ ተራእዩ ምንባይ ጥራይ፣ ተራእዩ፣ ተራእዩ ኣምልኾ ጥራይ፣ ተራእዩ፣ ተራእዩ ኣምልኾ ጥራይ፣ ተራእዩ፣ ተራእዩ ምዝማር ጥራይ። ሃሌሉያ! ጎይታ ይባርኽኩም። ተባረኹ። አለኝ ትልቅ ቦታ፣ በምንም አልተካው በኔ እድል ፈንታ ያንተ አብሮነት የኔ እድል ፈንታ፣ በምንም አልተካው የኔ እድል ፈንታ። የግድ ታስፈልገኛለህ፣ የግድ ታስፈልገኛለህ፣ የግድ ታስፈልገኛለህ፣ የምሬ ነው ታስፈልገኛለህ፣ መኖር አልችልም ያላንተ። ላባካታች ሲካታላ ባሃታ ዚካታላ ባንዶ ጂዘስ። ጎይታ ይባረክ። እስኪ ብጸናሕና ኣምልኾ ደስ ዝበሎ፣ ሃሌሉያ። ደስ ዝበሎ እንተልዩ እስኪ ዕልልታ ንእግዚኣብሔር ይኹን፣ ዕልልታ ንእግዚኣብሔር። ጎይታ ሰናይ እዩ። ዕልልታ ይሰምዕ ኣለን፣ ይውሕድ ኣሎ ዕልልታ። ሃሌሉያ። ኢየሱስ። የማናይ ኢድኩም ሓፍ ኣብሉ እስኪ፣ ሃሌሉያ። ኢየሱስ ተንሲኡ እስኪ በሉ። ኢየሱስ ተንሲኡ በሉ። ኢየሱስ ተንሲኡ በሉ። ኢየሱስ ተንሲኡ በሉ እስኪ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ራካታ ሳካታ ላባንዳ። ጎይታ ይባረክ። እስኪ ክንጽሊ ኢና ንሓደ ደቂቕ። ሃሌሉያ። እስኪ ብልሳናት ንሓደ ደቂቕ ጸልዩ። ሎማዓንቲ እግዚኣብሔር ምስጋር ክገብር እዩ። ሎማዓንቲ ዝተዳለየ ምፍጣን ክኸውን እዩ። ሎማዓንቲ ዝተዳለየ ምፍጣን ክኸውን እዩ። ካብ እግዚኣብሔር ምቕባል ክኸውን እዩ። ሎማዓንቲ ሓድሽ ነገር ክኸውን እዩ። ካብ እግዚኣብሔር ሓድሽ ነገር ክኸውን እዩ። ዝኣመነ እንተልዩ ኣሜን ይበል። ዝኣመነ እንተልዩ ኣሜን ይበል። ዝኣመነ እንተልዩ ኣሜን ይበል። እስከ ዕልልታ ንእግዚኣብሔር ይኹን። ሃሌሉያ። ራባንታ ሲካ ታላባሃታ ሲካ ታላባንዳ። እስከ ሓደ ደቂቕ ጸልዩ። ሃሌሉያ። ብልሳናት ሪካታ ሳካ ታላባሃታ ዚላ ባንዳ። ኤላ ባንታ ሲካ ታላባሃታ ዚላ ባንዳ። ሎሚ ምኽፋት ይኹን። ሃሌሉያ። ሎሚ ኣብዚ ቦታ እዚ፣ ሃሌሉያ፣ ኣብዚ ከተማ እዚ ናይ እግዚኣብሔር ክብሪ ይዕለቕለቕ። ሃሌሉያ። እግዚኣብሔር ክብሪ ይዕለቕልቆ። ሃሌሉያ። ሪካታ ሲካ ታላባንዳ። ራባንታ ሲካ ታላባሃታ ዚላ ባንዳ። ኦ ኢየሱስ፣ ሃሌሉያ። ራዱና ማሃታ ሲካ ታላባንዳ። ኤካቶ ሳካ ታላባንዳ። ሻካቱላ ባሃታ ጂዘስ። ራዱና ማሃታ ሲካ ታላባኣቶ ጂዘስ። እዚ ቃል ክነንብብ ኢና ካብ ሉቃስ 24። ሃሌሉያ። በታ ቀዳመይቲ መዓልቲ ሰሙን እቲ ዘዳለዎ ሽቶ ሒዘን ካልኦት እውን ምሳታተን ኣንጊሀን ናብቲ መቓብር መጻ። እቲ እምኒ ኸኣ ካብቲ መቓብር ተገልቢጡ ረኸብኦ። ኣብኡ ኣትየን ከኣ ስጋ ጎይታና የሱስ ኣይረኸባን። ኮነ ድማ ብዛዕባ እዚ ክግረማ ከለዋ፣ እንሆ ብርቕርቕ ዝብል ክዳውንቲ እተኸድነ ክልተ ሰብኣይ ኣብ ቅድመአን ደው በሉ። ፈሪሀን ገጸን ናብ ምድሪ ምስ ኣድነና፣ ንሳቶም፣ "ንምንታይከ ነቲ ህያው ኣብ ማእከል ምዉታት ተዳልዮ ኣለኽን?" በሉ። ንሱስ ተንሲኡ ኣብዚ የለን። ኢየሱስ ጌታ ነው። ኢየሱስ ተንሲኡ በልዎ። ኣብ ማእከል ምዉታት በልዎ። ኣይተናድዮ በልዎ። ኢየሱስ ህያው እዩ በልዎ። ህያው እዩ በልዎ። ኢየሱስ ተንሲኡ በልዎ። ኢየሱስ ተንሲኡ። ኢየሱስ ተንሲኡ። ኣብ ማእከል ምዉታት በልዎ። የለን በልዎ። ኢየሱስ ህያው እዩ። ኢየሱስ ህያው እዩ። ኢየሱስ ህያው እዩ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረክ። ብፍረ ኣምላኽ ከፍ ክንብል ኢና። ሃሌሉያ። የሱስ ህያው እዩ እስኪ በልዎ ነጣኹም ዘሎ። ጎይታ ይባረክ። ሎሚ ብልሙድ ሃይማኖታዊ ሲስተም ዘእተዎ ናይ ትንሳኤ በዓል ከም ዝኾነ ኩላህና ንፈልጦ ኢና። ግን ትንሳኤ መኣስ እዩ ተፈጺሙ? ቅድሚ 2000 ዓመት እዩ ተፈጺሙ። ምኽንያቱ ዝነበረ ናይ ብሉይ ኪዳን ስርዓት በዓላት ነይሩ። እቲ በዓላት ከኣ ኩሉ ንክርስቶስ ትንቢታዊ በዓላት ስለ ዝነበረ፣ ምምጻእ የሱስ ክርስቶስ ዘጠምት ደኣ እምበር ከም በዓል ክንቅጽሎ ኣይኮነን ማለት እዩ። ጎይታ ይባረክ። ምኽንያቱ በዓል ኣበይ ተወዲኡ? ኣብ ብሉይ ኪዳን ተወዲኡ። ከም በልዎ እንጣም ዘሎ በዓል ኣብ ብሉይ ኪዳን ተወዲኡ በልዎ። ኣብ ሓድሽ ኪዳን በዓል የለን። ኣብ ሓድሽ ኪዳን እንታይ የለን? በዓል የለን። ምኽንያቱ ካብ ሞት ናበይ ኣቲኻ ኢኻ? ናብ ህይወት ኣቲኻ ኢኻ። ከምኡ በልዎ ነጣኹም ዘሎ። እቲ በዓል ዝበሃል ሃይማኖታዊ ሓሳብ ዝግበር ኩሉ በልዎ። ምስዚ ሕጂ ዘለናዮ ሓድሽ ኪዳን ምትእስሳር የብሉን። ስለዚ ቅድሚ 2000 ዓመት ዝተፈጸመ ናይ ትንሳኤ ምስጢር ከም ታሪኽ ኣብ 2000 ዓመት ኣቐዲሙ ዝተፈጸመ እዩ። እቲ ፍጻመ ግን ብርቱዕ ፍጻመ እዩ ማለት እዩ። ስለዚ ንሕና ከም ኣመንቲ፣ ከም ህዝቢ ኣምላኽ፣ ከም ደቂ ኣምላኽ እንታይ እዩ ተፈጺሙ? ኩላህና እኳ ብዝተፈላለየ ግዜ ተማሂርናዮ እንተኾንና፣ ንዕኡ ሕልፍ ሕልፍ ክብሎ እየ። እቲ ቀንዲ ግን ክዛረቦ ዝደሊ እንታይ እዩ? ነዚ ሒዝናዮ ዘለና ዘመን፣ ስፔሻሊ ብናይ ካቶሊክ ሲስተም እዩ ኣትዩ እቲ በዓላት መብዛሕትኡ። እቲ ናይ ኦሪት ወይ ድማ ናይ ብሉይ ኪዳን በዓላት፣ መብዛሕትኡ በዓላት ግን ንክርስቶስ ዘጠምት በዓላት እዩ። ኩሉ ትርጉም ኣለዎ። ክርስቶስ ክሳዕ ዝመጽእ ኣብ ብሉይ ኪዳን እንታይ ይኸውን ነይሩ? እቲ በዓላት በብቲ እተባህሎ ይፍጸም ነይሩ። ክርስቶስ ምስ መጸ ግን ኣብ መስቀል እንታይ ኢሉ? ተፈጸመ ኢሉ። ምክንያቱ ኣረጊት ኩሉ እንታይ ኮይኑ? ሓሊፉ። ኩሉ ኸኣ እንታይ ኮይኑ? ሓድሽ። ስለዚ ኣብዚ ዘለናዮ ዘመን 2000 ዓመት ኣቑጺርና፣ ብምርዳእ ናይ በዓል ንዘብዕል ሰብ እንታይ ኮይኑ ኣሎ ማለት እዩ? ኣብ ሃይማኖት እዩ ዘሎ። ሓድሽ ኪዳን በዓል የለን። ፍልይ ዝበሃል በዓል የለን። ምክንያቱ ናብ ቀጻሊ ዘለኣለማዊ ህይወት ኣቲና ኢና። ናብቲ ናይ እግዚኣብሔር ህይወት መጺና ኢና ማለት እዩ። ጥፉኣት ኔርና፣ ርሑቓት ኔርና፣ ካብ ኣምላኽ ዝተፈለና ህዝቢ ኔርና። ብክርስቶስ ከኣ እንታይ ኮይንና? ቀሪብና፣ ናብ ኣምላኽ ተራኺብና ማለት እዩ። ካብ ምስ ኣምላኽ ምርኻብ ዝዓቢ በዓል የለን። እታ ካብ ምዉታን ወጺኻን ናብ ክርስቶስ፣ ናብ ኣምላኽ እተዓረቃላ መዓልቲ እንታይ ኮይና? ተወዲኣ። ክምበሎ እንታይ ዘሎ? ምስ ኣምላኽ ዝተዓረቃላ መዓልቲ ወዲእካ ኢኻ። ካብኡ ዝዓቢ በዓል የለን። ድሮ እቲ ፍጻመ በልዎ፣ ኣብ ክርስቶስ ተፈጺሙ እዩ በልዎ። ኩሉ በዓላት በልዎ ንክርስቶስ ዘጠምት እዩ ነይሩ በልዎ። ብሉይ ኪዳን ብምልኡ በልዎ፣ በዓላት ናይ እስራኤል ምምጻእ የሱስ ክርስቶስ ዘጠምት እዩ በልዎ። ኣብ ሓድሽ ኪዳን ግን በልዎ፣ ሓድሽ እዩ በልዎ። ኣረጊት ዝበሃል የለን፣ በዓል ዝበሃል የለን። ሕጂ ከመይ ጌርና ነትርፎ እዩ ዘሎ እቲ ዘረባ እምበር፣ በዓል ድሮ ናብ ፔንታኮስትል ኣትዩ፣ ዳርጋ ሕጂ ብዙሕ ሰብ ስለ ኣብ ገለገለ ስለ ዝሓደረ፣ ዳርጋ ናብ ሓዳሪ ጸሎት እውን ተቐይሩ ማለት እዩ። በቃ ሰለስተ መዓልቲ ለይቲ ትሓድር፣ ሎሚ እውን ኣብኡ ዝሓደረ ብዙሕ ኣሎ፣ ገለ ኣሎ፣ ኣብ ዝተፈላለየ፣ ብፍላይ ኣብዚ ዓዲ ብኸምኡ ዓይነት ኣተሓሳስባ ዝሓለወ ቀዳም ትኣቱ ለይቲ ብምሉኡ ኣብኡ ኣምልኾ ትገብር። ኣይነብዕሎን ኢና እንተ ተባሃለ ግን ተብዕሎ ኣለኻ ማለት እዩ። ስለዚ ዓለምን ሃይማኖትን በቲ ትኽክል ናይ ትንሳኤ ሲስተም ክንኣትዎም እዩ ዝግባእ። ትንሳኤ ኣቲኻ፣ ህይወት ኣቲኻ ማለት በዓል ኣብዕል ማለት ኣይኮነን። ታሪኽ ኣልዒልካ ተብዕሎ ሰዓት ኣይኮነን እንጂ። ኢየሱስ ጌታ ነው። ጎይታ ይባረክ። ምክንያቱ ኣብቂዑ ይበልዎ፣ ናይ በዓል መንፈስ ኣብቂዑ ይበልዎ። በዓላት ዘዘኪርካ ደም ምንቃዕ ኣብቂዑ ይበልዎ። እትሪእዎ እንዲኹም እንጂ ኢትዮጵያ ብምሉእ ጠጠው ኢሉ፣ ከተማ ብምሉእ ጸጥ፣ ወላ ኣየራት ወላ ምድሪ። ብክንደይ ግዜ ታክሲ ትረክብ ማለት እዩ። ኩሉ በቃ ናበይ? ጤል በጊዕ እዩ ዘሎ ማለት እዩ። ብኸምኡ ኢና ዓቢና። ግን እዚ ኣብቂዑ ይበልዎ ነጣኹም ዘሎ። እስከ ኣብቂዑ ይበልዎ። ሓደ ነገር ግን ኣለና። እንታይ ኢና ዘለና? ኩሉ እዚ ናይ በዓላት ነገር ተሪፉ ብሉይ ኪዳናዊ ስለ ዝኾነ ብመንጽር ናይ እስራኤል በዓላት ማለት እየ ክሳዕ ሸውዓተ በዓላት ዝኸውን ነይርዎም ኣብ ብሉይ ኪዳን። እሱ ኸዓ ኩሉ ናብ መስቀል ዘጠምት፣ ናብ ክርስቶስ ዘጠምት እዩ። ፊኒሽ፣ ተወዲኡ። የሱስ ክርስቶስ ከዓ ኣነ መጽየ ኢሉ ኣብ መስቀል እንታይ ኢሉ? ተፈጸመ ኢሉ። ሕጂ ንስኻ እንታይ ኢኻ ረኺብካ? የሱስ ኣብ መስቀል እንታይ ገይሩ? ቁጽሪ ሓደ ቀጸ ኣብ እንታይ ገይሩ? ድሕሪ እንታይ ትንሳኤ ኢሉ ከዓ ዕርገት ክወስድ ኣብ የማን ኣምላኽ ክቕመጠና ከሎ፣ እዚ ኣርባዕቲኡ መድረኻት እዩ ንዓና ዘገድሰና ማለት እዩ። ካብኡ ንሕና ኣብዚ ሰዓት እዚ ኣብዚ ምድሪ እዚ ኸ እንታይ ተራ ኣለና? ምክንያቱ ድሮ መዓይቲ ኣምላኽ ምስ ኮንካ ኣብ በዓላት ኣይኮንካን ተሕልፎ። ብዚ ወርሒ ይኹን ብዓመት ይኹን ብዝተፈላለየ መንገዲ ዝመጽእ ሲስተም ገይሩ ንሰባት ናብቲ ናይ ሓባር ኣተሓሳስባ ንርኢ ናይ ውልቃውን ስምዒታውን ድሌታት ዘርዊ መንገድታት ክንጠውዮ ኣይግባእን እዩ። እቲ ታሪኽ ከነኽብሮ ኢና፣ ከነኽብሮ ማለት ግን በዓል ክንገብር ማለት ኣይኮነን። እቲ ፍጻመ ክንዝክሮ ከለና ቅድሚ 2000 ምዃኑ ታሪኻዊ ሰነድ እዩ ማለት እዩ። እንተዘይኮይኑ ግን ህይወት ተቐቢልካ፣ ናይ ትንሳኤ ህይወት፣ ናይ ትንሳኤ ሓይሊ ተቐቢልካ ናበይ ትቕጽል ዝብል ወሳኒ ማለት እዩ። ስለዚ ኣብ መስቀል ብትኽክል እንታይ ተፈጺሙ እንድሕር ኢልና፣ ድሕነትና እዩ ተፈጺሙ። ሰብ ምስ ደሓነ፣ ኣብ መስቀል ደም ምስ ፈሰሰ፣ ኩሉ ዓይነት ሕማማት፣ ማእሰርትታት፣ ኩሉ ብውድቀት ኣዳም ዝመጸ ኣብ መስቀል። ምኽንያቱ እንታይ እዩ ዝብል ቃል ኣምላኽ? ሞትና ሞይቱ እዩ ዝብል። ስለዚ ኣብ መስቀል ምስኡ ነይርና። እዚ ክርዳእና ዘሎ ማለት መሰረታዊ ሓቂ ስለ ዝኾነ፣ ኣብ መስቀል ክመርሕ ከሎ ንርእሱ ኣይኮነን ከይዱ፣ ንሕና ኣብኡ ኮይንና ኢና ምስኡ ከይድና ማለት እዩ። ኣብ መስቀል ምስኡ ክንከይድ ከለና፣ ናብ ታሕቲ ናብ መቓብር ክንኣቱ ከለና ምስኡ ኢና ኣቲና ማለት እዩ። ስለዚ እቲ ቀንዲ ዓወት፣ that's why ዓወት ናይ ትንሳኤ እንታይ እዩ እንተኢልና፣ የሱስ ክርስቶስ ኣብ መቓብር ኣይተረፈን። ኣብ ሉቃስ 24 ዘንበብናዮ ማለት እዩ። ኣብ ማእከል ምዉታት ኣይተናድዮ፣ ንሱ ህያው እዩ። ስለዚ ኣብ ህያውነት ስለ ዝኣተኻ፣ ኣብቲ ዝነብር፣ ኣብቲ ዘሎ፣ ኣብቲ ሕጂ ስለ ዝኣተኻ፣ እቲ ዝነበረ ምስጢር ናይ ትንሳኤ ዓብዪ ይገብሮ ማለት እዩ። እንተዘይኮይኑ ኩሉ ከም ካልእ ዝሞተ ዝነኛ ሰብ ምኾነ ነይሩ ማለት እዩ። ክንደይ ዓበይቲ ናይ ሃይማኖት ሰባት ሞይቶም እዮም፣ ግን ኣበይ ወዲኦም? ኣብ መቓብር ወዲኦም፣ ክትንስኡ ኣይከኣሉን። ስለዚ ነዚ ምስጢር እዚ ቁጽሪ 1 ኣብ መስቀል ተፈጸመ ናይ ባዕሉ ናይ ውዕለት መስቀል ትምህርቲ ስለ ዘሎ ማለት እዩ። ብምሉኡ ክዝርዝሮ ኣይክእልን እየ። እቲ መንፈሳውን ስጋውን ሞት ዝነበረ፣ እቲ ኣብ መንጎ ኣቦን ውሉድን ተበትከ ዝምድና፣ እቲ ኩሉ ብክርስቶስ ዝተዋህበና ኣብ ገነት ኤደን ዝነበረ መሰል ምግዛእ፣ መምሰል ምምራሕ፣ ኩሉ ግዝኣት ሰማያትን ምድርን ካባና ተበቲኹ ዝነበረ፣ ብምኽንያት ክርስቶስ ኩሉ እዚ ዝምድና እዚ ከም ተመልሰ፣ እዚ ናይ ምግዛእ ዓቕሚ እውን ኣባና ከም ዘሎ ክርድኣና ይግባእ ማለት እዩ። የሱስ ክርስቶስ ቀጺሉ ኣብ መቓብር ንሰለስተ መዓልቲ ክጸንሕ ከሎ እንታይ ገይሩ? ኤፌሶን ምዕራፍ 4 እንታይ ይብል ኣብ ቃል ኣምላኽ? ኤፌሶን ምዕራፍ 4:8፣ ስለዚ ኸኣ ናብ ላዕሊ ምስ ደየበ ምርኮ ማረኸ ይብል። ምኽንያቱ ዝተማረኹ፣ ኣብኡ ዝተኣስሩ፣ ወንጌል ናይ ክርስቶስ ዘይበጽሖም፣ ኣብ ዓለም ብስጋ ንዝነበሩ ጥራይ ዘይኮነ፣ ብስጋ ተፈልዮም ኣብ መዓሙቕን ኣብ ኩሉ መጽንሒ ቦታ ዝነበሩ፣ የሱስ ክርስቶስ እንታይ ገይሩሎም እዩ? ሰቢኹሎም እዩ። ነዚ ዘረጋግጽ እውን ኣበይ ንረኽቦ ኢና? ቀዳማይ ጴጥሮስ 3 ንረኽቦ ኢና። ካልኣይ ጥቕሲ እውን ቀዳማይ ጴጥሮስ ምዕራፍ 3 ካብ 18፣ ክርስቶስ ድማ ናብ ኣምላኽ ምእንቲ ክቕርበና ኢሉ፣ ንሱ እቲ ጻድቕ ስለቶም ዓመጽቲ ሓንሳእ ስለ ሓጢኣት ሞተ፣ ብስጋ ሞተ፣ ብመንፈስ ግና ህያው ኮነ። ብኡ ኸይዱ ድማ ነቶም ኣብ ቤት ማእሰርቲ ዝነበሩ መናፍስቲ ሰበኸሎም ይብል። ስለዚ የሱስ ክርስቶስ ኣብ ልዕሊ ምድሪ ጥራይ ኣይኮነን ዕዮ ገይሩ። ጌና ከይሞተ ከሎ ኣነ ትንሳኤን ህይወትን እየ ኢሉ። ንብዙሓት ዕውራት እንታይ ገይሩ? ዓይኖም ከም ዝርኢ ገይሩ። ንብዙሓት ከም በዓል ኣልኣዛር ካብ ሞት ኣተንሲኡ። ግንከ ኣብኡ ጥራይ ኣይተረፈን። ናብ መቓብር ኣትዩ ሰለስተ መዓልቲ እንታይ እዩ ገይሩ? ክሳብ ኣብ ጥልቂ ኸይዱ እውን እንታይ ገይሩ እዩ? ነቶም መናፍስቲ ዝሞቱ፣ ብስጋ ንዝሞቱ፣ ግን ከኣ ወንጌል የሱስ ዘይበጽሖም እንታይ ገይሮም እዩ? ሰቢኹሎም እዩ። እንታይ ገይሩ እዩ? ሰቢኹ እዩ። ምኽንያቱ የሱስ ክርስቶስ ወይ እግዚኣብሔር ሓደ ክጠፍእ ኣይደልይን። ወላ ሓደ። ሽዑ ዝነበሩ ብዙሓት ኣህዛብ ነይሮም ንታሕቲ ዝኸዱ። ብዙሕ ሰብ ነይሩ ዝጠፍአ ስጋብ ሕጂ ማለት እዩ። ስለዚ እቲ ወንጌል ግን ኣበይ በጺሕዎ እዩ? ቅድሚ የሱስ ክርስቶስ ዝነበረ ሰብ ከይድካ ኣብቲ ናይ ሰለስተ መዓልቲ የሱስ ክርስቶስ ኣብ ጥልቂ ኣትይዎ ዝነበረ፣ ኣብ ኩሉ መጽንሒ ቦታታት ዝነበሩ ወንጌል ናይ የሱስ ሰሚዖም እዮም። ንጸልማት፣ ንዲያብሎስ ከስተሓፍሮ ከሎ ሪኦም እዮም። ንሱ ህያው ምዃኑ መስኪሩ እዩ ውሽጢ ኣትዩ። ኣብ ላዕሊ ንዝነብር ህዝቢ ጥራይ ኣይኮነን፣ ንኹሉ። ንሰይጣን ባዶ ክገብሮ ደልዩ የሱስ ክርስቶስ ማለት እዩ። ባዶ ኸኣ ገይርዎ እዩ። እስኪ ባዶ ገይርዎ ይበሉ። ባዶ ገይርዎ ይበሉ እስኪ። ኣይትሰከፉ። መናፍስቲ እግዚኣብሔር እንታይ ይገብር እዩ? ኣብ ታሕቲ ከይዱ እውን ሰቢኹ እዩ። ሽዑ እንድሕር ኣብዮም ጥራዮም ምርጫኦም ሕማቕ ዝኸውን ማለት እዩ። ሽዑ ሕራይ ተኢሎም ግን ሽዑ ዝኣቢ ኣሎ ኢለ ኣይኣምንን እየ። ኣብ ልዕሊ ምድሪ እኳ ኣሎ ክብል እዩ። ኣብ ትሕቲ ምድሪ ግን ዝኣቢ ኣሎ? ዝኣቢ ኣሎ ኢልካ ይኸብድ እዩ። ምናልባሽ ኣብኡ ኣቲና ስለ እቲ ምስትውዓል፣ እቲ ምርዳእ ክወሃበካ ይከኣል እዩ። ናይ ታሕቲ ክሳብ ምስ እግዚኣብሔር ተተዘራሪብካ ተረፍ ኣለዉ ድዮም የለውን ክትበጽሖ ትኽእል ኢኻ፣ ግን ብውልቅኻ ኢኻ ትኣትዎ ማለት እዩ። ጎይታ ይባረኽ። የሱስ ጌታ ነው። እስኪ ኩሉ መቓብር በሉ፣ ኩሉ ብትሕቲ ምድሪ ዘሎ በሉ፣ የሱስ ክርስቶስ ባዶ ገይርዎ እዩ በሉ። ኣብ ሲኦል ዝተርፍ የለን በሉ። ኣምላኽና ሓያል እዩ በሉ። የሱስ ሓያል እዩ በሉ። ወንጌል በሉ ክሳዕ ሲኦል ከይዱ በሉ። ኣበሲሩ እዩ በሉ። በጣም ድሉን ጎረቤትካ ምብሳር ከቢዱካ ኣሎ ንዓኻ በልዎ። የሱስ ግን ሲኦል ከይዱ እዩ ኣበሲሩ በሎ። ንስኻ ግን ብፊኒስትራ ዘሎ ጎረቤትካ ጴንጠ ምዃንካ ከይትፍለጥ ሰተት ሰተት እንዳበልካ ትሓልፍ። እስኪ ከምኡ ይገብርን እየ በሉ። እስኪ ከምኡ ኣይገብርን እየ በሉ። ጎረቤት ብምልኡ በሉ። ከባቢ ብምልኡ ክሰምዕ እዩ በልዎ። የሱስ ህያው እዩ በልዎ። የሱስ ህያው እዩ። የሱስ ዘለዓለማዊ እዩ። ተንሲኡ እዩ በልዎ። ተንሲኡ እዩ በልዎ። ኣብ መቓብር የለን በልዎ። ኣብ ምዉታን የለን በሉ። ኣብ ምዉታን የለን በሉ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ስለዚ ልቢ ኢልኩም ሕዙ፣ ሓድሽ ኪዳን በዓል የለን። እንታይ ደኣ እዩ እዚ ኩሉ ኣማኒ በዓል ዝገብር ዘሎ? በቃ ተለማሚድዎ። ወላ ሓንቲ ትርጉም ኣየምጻሉን። ኢብን በዓል ገይሮም ከብቅዑ ንሕና ኣይነብዕልን ኢሉ እዩ ዝሰብኽ እቲ ሰባኺ። ንሰብ ግን ለይቲ ከም ዝመጽእ ከኣ ገብርዎ። ማንም ሰባኺ ኪዱ ሃዋርያ፣ ነቢ፣ ፓስተር ይኹን ብምሉኡ ኣብ ኢትዮጵያ ዘሎ ቸርች ነብዕል ኢና ኣይብልን እዩ። ግን ከ በዓል ከኣ ይገብር። ስለዚ ኣብ ሓድሽ ኪዳን በዓል የለን። የማናይ ኢድኩም ሓፍ ኣብሉ። ኣብ ሓድሽ ኪዳን በዓል የለን በሉ። እዚ ብሃይማኖት ዝኣተወ ሲስተም ምልቃቕ ዝኣበየ ሎሚ ብስም የሱስ ካብ ወለዶና ይሰበር በሉ። ካብ ወለዶና ይርሓቕ በሉ። ንሕና በሉ ብስራት ጥራይ ዘለና በሉ። ብስራት ኣለና በሉ። የሱስ ተንሲኡ፣ የሱስ ተንሲኡ፣ የሱስ ህያው እዩ በሉ። የሱስ ህያው እዩ በሉ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ስለዚ እንታይ እያ ደኣ ዘላትና ቀጻሊ ኖት? ሎማዓንቲ ጥራይ ዲና የሱስ ተንሲኡ ንብል? ኣይኮነ። መዓልቲ መዓልቲ ደይኮነ የሱስ ተንሲኡ ህያው ከይኑ ተቐበል ንብል ዘለና? ሎማዓንቲ ሰንበት ጥራይ ይስበኽ ዘሎ ኣይኮነ። መዓልታዊ እምበሪ። ትንሳኤ ህይወት ተቐቢልካ ትንሳኤ ከም ዘሎ ትምህር ኣለኻ። ትንሳኤ ከም ዘሎ ትሰብኽ ኣለኻ። ኣብ ምዉታን ንኸይተርፍ ሰብ ድማ እንታይ ትገብር ኣለኻ? መዓልታዊ ወንጌል ተቐብል ኣለኻ። ስለዚ ናይ ትንሳኤ በዓል ዝበሃል ፍልይቲ ሰንበት የለን። እዚ ፓስ ኦቨር ዝነበረ ኣብ ኦልድ ቴስታመንት፣ ፓስ ኦቨር፣ ፋሲጋ፣ እስራኤላውያን ባሕሪ ጨንዲሖም ክወፁ ከለዉ፣ ኣምን፣ ካብ ግብፂ ክወፁ ከለዉ፣ ኣብ ልዳውቶም ደም ክገብሩ ከም ዘለዎም፣ እዚ ኸዓ ንወለዶኦም ከዘክሩ ከም ዘለዎም ኣብ ዘጸኣት 12 ንረኽቦ። እዚ ኸዓ ንዕኦም ኮይኑ ተፈጺሙ። ምኽንያቱ ንመን ስለ ዘርኢ? ንክርስቶስ ስለ ዘርኢ። ክርስቶስ ምስ መጸ ግን ኩሉ እንታይ ኮይኑ እዩ? ትንቢታዊ መልእኽቲ ስለ ዝነበሮ ተፈጺሙ እዩ። እግዚኣብሔር ይባረኽ። ስለዚ ኩሉ ግዜ ትንሳኤ ናህና ኩሉ ግዜ እዩ። ኩሉ ግዜ ኢና ናይ ትንሳኤ ሓሳብ ንሰብኽ፣ ናይ ትንሳኤ ብስራት ነቲ ዘይበጽሖ ህዝብን ሰባትን ነብጽሕ ማለት እዩ። እግዚኣብሔር ይባረኽ። እዚ በዓል እዚ ግን ምፍልላይ ኣብዩ ዘሎ እንታይ እዩ? ሰብ ኣብ ምሕዳስ ስለ ዝደንጎየ እዩ። ኣብ ናይ ኣእምሮ ምሕዳስ፣ ኣብ ኩሉ እቶም ጸለውቲ ኣገልገልቲ ኸኣ ነቲ ነገር ንምእታው ተቢዖም ኣይሰርሑን ዘለዉ። እስኪ ክንተብዕ ኢና በሉ። ክንተብዕ ኢና በሉ። ንበዓላት ክንገድፎ ኢና በሉ። ኩሉ ግዜ ግን በልዎ፣ ኣብ ህይወት ኢና ዘለና። ናይ ትንሳኤ ወንጌል ክንሰብኽ ኢና በሉ። ናይ ትንሳኤ ህይወት ተቐቢለ እየ በሉ። ናይ ትንሳኤ ህይወት ተቐቢለ እየ በሉ። ስለዚ በዚ መንገዲ እዚ ክንሓስቦ ከለና እግዚኣብሔር ሰናይ እዩ። ኣማኒ እዩ ነቲ በዓል ክቆርጾ ዘለዎ። ኦፍ ኮርስ፣ ጥቕሚ ኣለዎ ወንጌል ክንሰብከሉ፣ ወንጌል ከነበስረሉ ዝብል ምኽንያታት ኣሎ። ግን ንሱ ምኽንያት እዩ። ወንጌል ቀጻሊ ኢና ንሰብኽ። ናይ ፍልይቲ መዓልቲ ናይ ሰንበት ዝበሃል፣ ናይ ኢስተር ዝበሃል የለን። ነጣኹም ዘሎ በዓል ፋሲጋ ንስኻ በቲ ኣተሓሳስባ ናይ ሃይማኖት ክትገድፎ ፍቓደኛ ዲኻ በልዎ። ፍቓደኛ ዲኻ? ዝርድኢት ተሊካ ስለምንታይ ዘይትፍለ? ስለምንታይ ዘይትገድፎ? ሕጂ እዚ ኩሉ ሰብ ምስቲ ዘሎ በዓላት ስለ ዝተታሕዘ፣ ኩሉ ድካን ተዓጽዩ፣ ኩሉ ትራንስፖርት ጠጠው ኢሉ፣ ዋይ ተልና ንሕና ፔንታኮስተል ኣመንቲ ክንስዕሮ ዝግባእ ናብኡ ኣቲና። ንኹሉ ናብ ናይ ፔንታኮስተል ቦታ ከነምጽኦ ንግባኣና። ፔንተ ተመሊሱ ሰለስተ መዓልቲ ናይ ትንሳኤ ኣምልኾ ኮንፈረንስ ኣሎ። ክልተ መዓልቲ ናይ ትንሳኤ፣ እንታይ ማለት እዩ? ትንሳኤ ካብ ዝኸውን 2000 ዓመት ኣቑጺሩ፣ ንስኻ ግን ናይ ትንሳኤ ኢልካ ኮንፈረንስ ትገብር ኣላ። ስለዚ ኣብ ዓመት ሓንቲ መዓልቲ ናይ ትንሳኤ ከም ዘላ ተተኩረሉ ኣለኻ ንሰብ ኣይኮነን። ትንሳኤ ንስኻ ተቐቢልካ ኢኻ። ስለዚ ኣህዛብ ግን ወንጌል ክሰምዑ፣ ብስራት ክሰምዑ። ምኽንያቱ የሱስ ክርስቶስ ንዓለም ከይተዛረብናዮ ኣድሒንዋ እዩ። ከይተዛረብናዮ እንታይ ገይርዎ? ኣድሒንዋ። ሰብ ሕጂ ዘይፈለጠን ዘይተረድአን ጥራይ እዩ። ምስትውዓሉ ዘይተኸፍተ፣ ዘይተረድአ፣ ዘይፈለጠ ጥራይ እዩ ዘሎ። ኣብ ዝኾነ ይኹን ሃይማኖት ማለት እዩ። ንዓለም ምሉእ ስለ ዘፍቀራ እንታይ ገይርዋ እዩ? ኣድሒንዋ እዩ። ኣምላኽ ፍቕሩ ኣይመልስን እዩ። ስበኮ ኣይትስበኮሲ ድሒኑ እዩ ዘሎ እቲ ሰብ። ድሕንነቱ ማሕተም ክህረመሉ ግን እንታይ ክገብር ኣለዎ? ፍልጠት ናይ ትንሳኤ ክበጽሖ ኣለዎ። ክቕበሎ ኣለዎ ነቲ ፍልጠት። ተዘይኮይኑ ግን ኣብ መስቀል እኮ ኩላህና ናብኡ እንታይ ኮይና ኢና? ኩሉ ዓለም ናበይ? ምስኡ ከይዱ እዩ። ምስኡ ኸዓ ሞይቱ እዩ። ምስኡ ኸዓ እንታይ ኮይኑ እዩ? ተንሲኡ። ስለዚ ነቲ ሰብ ኣብ ምስትውዓል ኢኻ ትመልሶ። ካብ ጸልማት ውጻእ። ንስኻ እንታይ ድሕነትካ መን ገይርዎ እዩ? የሱስ ፈጺምዎ እዩ። ኣብ ሞት ኣይትተርፍን ኢኻ። ውጻእ ካብ መቓብር፣ ውጻእ ካብ ጸልማት ኢኻ ትብሎ ማለት እዩ። ስለዚ ነዚ ሓቂ እዚ እዩ ደኣ ዘለና። መዓልታዊ እዩ ኸዓ እዚ ስፔሻል ደይ ዝበሃል የለን ኣብ ሓድሽ ኪዳን። ኩሉ እንታይ እዩ? ኣብቲ ናይ ዘለኣለም ህይወት ኣቲና ኢና ማለት እዩ። እግዚኣብሔር ይባረኽ። እንታይ ኣገዳስነት ትንሳኤ ዝብል ግን እንታይ እዩ? ትንሳኤ ኣገዳስነቱ እንታይ እዩ? ንየሱስ ክርስቶስ ቀዳምነት ኣገዳስነት ነይርዎ። ምኽንያቱ ቅድሚ ምማቱ፣ ቅድሚ ናብ መስቀል ምምርሑ፣ ትንሳኤን ህይወትን ንሱ ምዃኑ ተዛሪቡ እዩ። ኣምላኽ ምዃኑ ተዛሪቡ እዩ። ኣነ እንጀራ ህይወት ኢሉ እዩ። ኣነ መንገዲ ኢሉ እዩ። ኣነ ህይወት እየ፣ ኣነ ሓቂ እየ ኢሉ እዩ። ስለዚ ቀዳማይ ኣገዳስነቱ ንመን እዩ ነይሩ? ንሱ ንርእሱ የሱስ ክርስቶስ እዩ ነይሩ። ምኽንያቱ እቲ ኩሉ ዝጽበዮ ዝነበረ ኣካል ሕጂ መይቱ ኣሎ፣ ኣበይ ኣሎ? እቲ ትንሳኤን ህይወትን ኣምላኽ ተኾይንካ ደኣ እስኪ ንርእስኻ ዘይተድሕን ኢሎም እዮም። ስለዚ ኣብ ሞት ንኽተርፍን ዘይክተርፍን ንዕኡ ቁጽሪ ሓደ እንታይ ነይራ ማለት እዩ? በቲ እግዚኣብሔር ዝሃቦ ተልእኾ ፈጺሙ ክትንስእ ቁጽሪ ሓደ ኣገዳስነት ነይርዎ። ድሕሪኡ ንሕና ኢና ማለት እዩ። ጳውሎስ ከምኡ ኢሉ፣ የሱስ ክርስቶስ ዘይትንስእ ነይሩ ተትኾንሲ ወንጌልና እንታይ ምኾነ? ከንቱ ምኾነ። ንኸንቱ እምበኣር እየ ዝጽዕር ዘለኹ ኢሉ ቀዳማይ ቆሮንቶስ 15። ግን ቅድሚ በዓል ጳውሎስ ምምጽኦም የሱስ ክርስቶስ ቀዳምነት እዩ ንርእሱ እንታይ ገይሩ? ኣረጋጊጹ። ብምንታይ? ንሞት ስዒሩ ብምውጻእ። ድሕሪኡ እዩ ካብ ካልኦት ዝሞቱ እንታይ ኮይኑ ማለት እዩ? ዝተፈለየ ኮይኑ። ኩሎም ሞይቶም ተሪፎም። ንሱ ግን እንታይ ኮይኑ? ሞት ኣጽኒዑ ክሕዞ ከም ዘይክእል እንታይ ገይሩ ማለት እዩ? በቲ ናይ እግዚኣብሔር ሓይሊ ንሞት ስዒሩ ወጺኡ። ንዓና ኸዓ ምስኡ ሒዙና ወጺኡ። ምስኡ ሒዙና ናበይ ከይዱ? ናብ ኣቦ ከይዱ ማለት እዩ። እግዚኣብሔር ይባረኽ። ኢየሱስ ጌታ ነው። እስኪ ሞት ሒዙ ኣየጽንዖን በሎ እስኪ። ሞት ሒዙ ኣየጽንዖን በሎ። ሞት ሒዙ ኣየጽንዖን በሎ። ንሓይሊ ሞት ስዒሩ ወጺኡ በሎ። ንሞት ስዒሩ ወጺኡ። ኢየሱስ ሞት ሒዙ ኣጽኒዑ ኣይሓዞን በሎ። እግዚኣብሔር ይባረኽ። ስለዚ ንመጀመርታ ኢየሱስ ክርስቶስ ኣምላኽነቱን ነቲ ናይ ትንሳኤ ኣገዳስነቱን እዚ እዩ። ካልኣይ፣ ብኣቦ ሕጋውነቱ ንምልባስ። ምኽንያቱ እቲ ደም ጌና እቲ ዝተፈጸመ ውዕለት ነቲ ዝድሕን ህዝቢ ብትኽክል ኣብ ኣቦ ከብጽሖ ነይርዎ። ስለዚ ካብ ኣቦ እንታይ ክረክብ? ሕጋውነት ክረክብ። ትንሳኤ ኣገዳሲ ነይሩ። ሽዑ ኣቦ እንታይ ዝገብር? ንኹሉ እቲ ሰማያዊ መቕደስ ዝኸፍት ማለት እዩ። ሰማያዊ መቕደስ ኢና እኮ ኣቲና ሕጂ። የሱስ ጌታ ነው። ነቲ ሕጋውነት ከይተቐበሎ ሰማያዊ መቕደስ ዝኣቱ ኣሎ ድዩ? የለን። ካብቲ ድንኳን ምርኻብ ወፂኡ መቕደስ ናበይ መፂኡ? ናባና መፂኡ ማለት እዩ። እግዚኣብሔር ይባረክ። ንሕና መቕደስ ኣምላኽ ኮይንና ማለት እዩ። ዋይ እንተኢልና እግዚኣብሔር ኣቦ ንናይ ክርስቶስ ትንሳኤ ሕጋውነት እንታይ ገይርዎ እዩ? ኣልቢስዎ እዩ። እግዚኣብሔር ይባረክ። ስለዚ ክትንስእ እቲ ናይ መጨረሽታ ዓወት እዩ ማለት እዩ። ካልኣይ ተቐባልነት ማለት እዩ። ሳልሳይ ከዓ ኣብ ግብሪ ሃዋርያት 4:33 እንተሪኢኹሞ እንታይ ይብል? ብፍጹም ቀጺሉ ዘሎ ውዕለት ናይ ወንጌል ግብሪ ሃዋርያት ምዕራፍ 4:33፣ ሃዋርያት ከዓ ብብዙሕ ሓይሊ ብዛዕባ ትንሳኤ ጎይታና የሱስ ክርስቶስ ይምስክሩ ነበሩ፣ ኣብ ኩሎም ከዓ ዓብዪ ጸጋ ነበረ ይብል። ብብዙሕ ሓይሊ ብዛዕባ ትንሳኤ ጎይታና የሱስ ክርስቶስ ይምስክሩ ነበሩ፣ ኣብ ኩሉ ከዓ እንታይ ነይሩ? ዓብዪ ጸጋ። ብብዙሕ ሓይልን ብብዙሕ ጸጋን ክሰብኩ ዝገበሮም እንታይ እዩ? ናይ ትንሳኤ ወንጌል እዩ ማለት እዩ። ተቐባልነት ካብ ኣቦ ስለ ዝረኸበ ናይ ትንሳኤ ወንጌል እንታይ ገይርዎም? ብብዙሕ ሓይልን ብዓብዪ ጸጋን ክሰብኩ ሓይሊ ሂብዎም። ምኽንያቱ ኣቦ ሰሚርዎ እዩ። ሕጋውነት ስለ ዝለበሰ እዩ። ተቐባልነት ስለ ዝረኸበ ሃዋርያት ኪዱ ወንጌል ስበኹ ምስ ተባሃሉ እንታይ እዮም ሰቢኾም? የሱስ ተንሲኡ እዩ። ኩሉ ርሑቕን ቀረባን ዘሎ ንየሱስ እንታይ ክገብር ኣለዎ? ክቕበል ኣለዎ። ጎይትነት ክቕበል ኣለዎ። ምኽንያቱ የሱስ እንታይ ኮይኑ? ተንሲኡ እዩ። እግዚኣብሔር ይባረክ። That's why ሃዋርያት ኣብ ግብሪ ሃዋርያት ተሪእናዮም ወንጌል እንታይ እዩ? ወንጌል ትንሳኤ ነይሩ ወንጌሎም። ናይ መጀመርታ ሪቮሉሽናይዝ ዝገበሩ ሰውራ ናይ ትንሳኤ ዘተንስኡ መጀመርታ ማሕበር ብናይ ትንሳኤ ወንጌል እዮም እንታይ ገይሮም ማለት እዩ? ሰቢኾም። ቅድሚ 2000 ዓመት ነቲ ናይ ሞት ኣጀንዳ ዓጽዮሞ ማለት እዩ። ሰብ ህያው ኮይኑ ክነብር፣ ሰብ ካብ ሞት ክወጽእ፣ ሰብ ካብ ኩሉ ዝጠፍኦ ክምለስ ሰቢኾም። ንሱ እቲ ሓቂ። እግዚኣብሔር ይባረክ። ቀዳማይ ቆሮንቶስ 15 ቀዳማይ ቆሮንቶስ 15 ካብ 54። እዚ ሓላፊ ዘይሓልፍ ምስ ለበሰ፣ እዚ መዋቲ እውን ዘይሞት ምስ ለበሰ፣ ሽዑ እቲ ጽሑፍ ሞት ብዓወት ተዋሕጠ ዝብል ቃል ክፍጸም እዩ። ኦ ሞት ኣበይ ኣሎ ብልሕኻ? ኣታ ሲኦልከ ኣበይ ኣሎ ዓወትካ? እግዚኣብሔር ይባረክ። ስለዚ ሞት ዝሰዓረ መን እዩ? ኢየሱስ ክርስቶስ እዩ። ንሕና እውን ሞት ስዒርና ኢና። ስለምንታይ? ምስኡ ኣብ የማን ኣምላኽ እንታይ ኮይንና ኢና? ተቐሚጥና ኢና። ሞት ካብ ስጋዊ ሞት ጀሚርካ ክሳብ ናይ ጉዳይካ ሞት ማለት እዩ። ሎሚ ኣብ ቤትካ ሞት ኣይቅመጥን እዩ። ኣብ ቤትካ ሕማም ኣይቅመጥን እዩ። ኣብ ቤትካ ማእሰርቲ ኣይቅመጥን እዩ። ሎሚ እንታይ ኮይኑ እዩ? ብክርስቶስ ተሳዒሩ እዩ። ሕማም ተሳዒሩ እዩ። ሞት ተሳዒሩ እዩ። ሞት ተሳዒሩ እዩ። ምኽንያቱ መንፈሳውን ስጋውን ሞት ተሳዒሩ እዩ። መንፈሳዊ ሞት ጥራይ ኣይኮነ ተሳዒሩ፣ መንፈሳውን ስጋውን ሞት። ስለምንታይ ደኣ ብስጋ ንመውት ገለ ይትበሉ? ስጋውን መንፈሳውን ሞት ግን እንታይ ኮይኑ ተሳዒሩ? መንፈሳውን ስጋውን ሞት ክትነብር ተደሊኻ ንበር፣ ጥራይ እቲ ምርዳእካ ብጻሓዮ። ምኽንያቱ ንሞት እንታይ ገይርዋ የሱስ ክርስቶስ? ስዒርዋ እዩ። ተወዲኣ። ሞት ስዒርዋ እንተኢልካ ኣይትመውትን ኢኻ። ኣብቲ ናይ ሞት ዞባ ኣይኮንካን ዘለኻ፣ ኣብ ናይ ህያዋን ዞባ ኢኻ ዘለኻ። ከም በልዎ፣ ካብ ናይ ሞት ዞባ ወጺኻ ኢኻ በልዎ። ኣብቲ ናይ ህያዋን ዞባ ኣቲኻ ኢኻ በልዎ። ካብ ናይ ሞት ዞባ ወጺኻ ኢኻ። ካብ ናይ ሞት ቦታ ወጺኻ ኢኻ። ኣብቲ ናይ ህይወት በልዎ። ኣብቲ ናይ ትንሳኤ በልዎ። ኣብኡ ኣቲኻ ኢኻ በልዎ። ኣብኡ ኣቲኻ ኢኻ በልዎ። እስኪ ዝኣመነ ዕልልታ ንእግዚኣብሔር ይኹን። ሃሌሉያ። ላካታ ሲካታ ላባንዳ። እግዚኣብሔር ይባረኽ። ስለዚ እቲ ናይ ትንሳኤ ናይ መስቀል ውዕለት ብምሉኡ፣ ወንጌል ብምሉኡ ስለ ዝኾነ፣ ስፔሻሊ ናይ ትንሳኤ ሓይሊ ሎሚ ክርዳእ ዝደለኽዎ ክልተ ሰለስተ ነጥቢ እዩ። እቲ ቀዳማይ፣ ከም ባዕላዊ ናይ በዓል ኣተሓሳስባ ካባና እንታይ ክኸውን ኣለዎ? ክፈርስ ኣለዎ። ኣብ ሓድሽ ኪዳን በዓል ዝበሃል የለን። ንእሽተይ ይኹን ዓቢ ይኹን በዓል የለን። ሰብ ናቱ ጥበብ ገይሩ እዩ እንታይ ዝገብር ዘሎ? ዘብዕል ዘሎ። ኣብ ዝኾነ ቴሌቪዥን ረኣይዎ፣ ምእንቲ ወንጌል ክንምስክረሉ፣ ንኣህዛብ ብስራት ከነስምዓሉ ኢልካ፣ ዕምባባኻን ቡንካን ገለን እንዳገበርካ፣ በዓላት ቴሌቪዥናት ከምኡ ከምኡ፣ እዚ ናትካ ጥበብ እዩ እምበር፣ ከምኡ ይበለን። መዓልታዊ ከምኡ ጌርካ ስበኽ። ትንሳኤ መዓልታዊ ኢኻ ትሰብኽ። ወንጌል ትንሳኤ መዓልታዊ እዩ። ስለዚ እዚ ምርዳእ እዚኣ ክትሕዝዋ ይደሊ ማለት እዩ። ካልእ እቲ ኩሉ ምስጢር ናይ መስቀል፣ ናይ ትንሳኤ፣ ብምሉእ መጽሓፍ ቅዱስ ስለ ዝዛረብ፣ ብኡ ኣገዲስና ክንዛረብ። ንሕና ትንሳኤ ህይወት ዝተቐበልና ግን ስራሕ ኣለና። ኣብ ታሪኽ ኣይኮንና ንነብር። ህይወት እተቐበለ፣ ትንሳኤ እተቐበለ ግን እንታይ ኣለካ? ስራሕ ኣለካ። እቲ ካልኣይ ክፋል ንሱ እዩ ማለት ንዓና ዘድልየና። ጎይታ ንዝተይተቐበለ ናይ ትንሳኤ ብስራት ክበጽሖ ኣለዎ። ኣብ ዓዲ ምዉታት ኣይትቀመጥ ክትብሉ ኣለኩም። ንሕና ዝተንሳእና ግን ህይወት ዝተቐበልና፣ ምስቲ መለኮታዊ መንነት ሕብረት ዝገበርና፣ ምስኡ ክንሰርሕ፣ ምስኡ ተሓባቢርና ኣብ ኩሉ ናህና ጉዳይ እንታይ ንሰርሕ ኣለና እዩ። That's why ከኣ ንኣህዛብ ናህና ስራሕ ደሚቑ ስለ ዘይረአ፣ ወንጌል ምስባኽ፣ ኦኬ፣ ኣብ ኩሉ ቦታ መንነት ናይ ኣምላኽ ነእቱ ስለ ዘየለና ግን ስራሕና እንታይ ይኸውን ኣሎ? ይንእስ ኣሎ። ደሚቑ ይረአ የለን። ክትስሕቦም ኣይትኽእልን ኢኻ። ካብ በዓል ይገብሩ ነይሮም ተመሊስካ በዓል ትገብር ኣለኻ፣ ናብኦም ተመሊስካ። ንስኻ ግን ነታ ናይ ትንሳኤ መንግስቲ፣ ነታ ናይ ህይወት መንግስቲ፣ መለኮታዊ መንነት ዝሓበራ መንግስቲ ክትገልጻ እንተ ትጅምር ግን እንታይ ምኾነ ማለት እዩ? ካልእ ስራሕ ምርኣይ እዩ። ካልእ ናቶም ጻውዒት ምርኣይ እዩ። ስለዚ እቲ ካልኣይ ክፋል፣ እቲ ናይ ትንሳኤ ህይወት ሒዝዎ ዝመጸ ፖቴንሻል ኣሎ፣ ዓቕሚ ኣሎ። ኣብ ኩሉ ቦታ ክኣቱ ዘለዎ ዓቕሚ ማለት እዩ። ነዚ ከተመሓድር ክትጅምር ኣለካ። ዝገርም እዩ ማለት እዩ። ሎሚ ጸልማት ከመሓድረና ኣይግባእን። ምድሪ ናብ ደቂ ኣምላኽ ተመሊሳ እያ እንተ ኢሉካ፣ የሱስ ክርስቶስ እንታይ ኢሉ ኣብ 28:18? ኣብ ሰማይን ምድርን ስልጣን ተዋሂቡና ኢሉ። እንታይ ማለት እዩ? ነታ ማሕበር ከኣ ስልጣን ተዋሂብዋ ኣሎ። ኣበይ? ኣብ ሰማይን ኣብ ምድርን ኩሉ እንታይ ክትገብሮ? ክትጠቕልሎ ማለት እዩ። ስለዚ ናብዚ ኢኻ ክትኣቱ። ነቲ ዝሃበካ ሓድሽ ህይወት ሒዝካ፣ ሓድሽ ዓቕሚ ኣብኡ ስለ ዘሎ፣ ኤፌሶን ምዕራፍ 1 እንተንቢብኩሞ፣ ማእለያ ዘይብሉ ሓይሊ ይብል። ማእለያ ዘይብሉ ጥበብ ይብል። መለኮታዊ ጥበብ፣ መለኮታዊ ሓይሊ። እዚ ኩሉ ኣብ ውሽጥኻ ተቐሚጡ ንዓለም እንታይ ክትገብራ እዩ? ናብ ናይ እግዚኣብሔር ዓለም ከተሕብራ እዩ። ከይሰራሕካ በዓል ምግባር እንታይ ማለት እዩ? ዝሓለፈ ሰንበት ከምኡ ንበሃል ነርና። ንሕና መቕደስ ኢና፣ መቕደስካ ኣመሓዲርካ ዶ ዝብል። ድሕሩ ርእስኻ ማለት መቕደስ ማለት እዩ። ስጋን ነፍስን መንፈስን በበይኖም ክሰርሕ ክትገብር የብልካን። ህይወትካ መንፈስ እዩ። ግን ከ ነፍስን ስጋን ኣብ መንፈስ ክመሓደር ክትገብር ኣለካ። መለኮታዊ መንነት ክሓብሮ እንታይ ክትገብር ኣለካ? ከተመሓድሮ ኣለካ። በበይኑ ዝሰርሕ መቕደስ የለን። መቕደስ ሓደ እዩ ዝሰርሕ። መቕደስ እንታይ? ብሓደ እዩ ዝሰርሕ። ስጋ በይኑ፣ ነፍሲ ንምዕራብ፣ ስጋ ንምስራቕ፣ መንፈስ ከኣ ንሰሜን ኣይኮነን። ሰለስቲኡ እንታይ ክትገብሮ ኣለካ? መቕደስ ስለ ዝኾነ ከተመሓድሮ ኣለካ። ንምንታይ እዚኣ ወሳኒት? ናብ ካልእ ሲቪላይዜሽን ወይ ድማ ናይ ካልእ መለኮታዊ ምዕባለ ናይ ኣምላኽ ንምድሪ ኣዳልይዎ ዘሎ ክትኣቱ ማለት እዩ። ምኽንያቱ ዝጽበየካ ዘሎ እንታይ እዩ? ሰማይን ምድርን በቲ ምስ ስላሴ ዝሓበርካዮ ሓይሊ ጌርካ እንታይ ክትገብሮ? ከተመሓድሮ። ናይ ትንሳኤ ሓይሊ እቲ ዝለዓለ ምስጢሩ ምስ ስላሴ ዘሕበረና ምስጢር እዩ። ፊኒሽ። እቲ ካልእ ኩሉ ናብኡ እዩ ዝኣቱ። እንታይ ናይ ትንሳኤ ሓይሊ? ምስ ኣቦን ወልድን መንፈስ ቅዱስ እንታይ ገይሩካ እዩ? ሓደ ገይሩካ እዩ። የእትዩካ እዩ። ኣብ ሕብረቶም የእትዩካ እዩ። ኣነን ኣቦን ሓደ ኢና፣ ንሳቶም ከኣ ኣባና እንታይ ክኾኑ? ሓደ ክኾኑ። ስለዚ ናይ ትንሳኤ ምስጢር እንታይ እዩ? ናብ ስላሴ የእትዩካ እዩ። እንታይ ካልእ ደሊኻ? ማክሲማም ሓይሊ ንሱ እዩ። እዚ ምስ ኣተወ ንዓኻ ዝዓግተካ የለን ማለት እዩ። ንዓኻ ደው ዘብለካ የለን ማለት እዩ። ምስቲ መለኮታዊ መንነት ሕብረት ጌርካ ብሓባር ተወሃሂድካ ክትሰርሕ፣ ነዚ ዓለም ድማ ናብቲ መለኮታዊ መንግስቲ ከተእትዎ፣ ናብ ህይወት ከተእትዎ ማለት እዩ። ካብ ጥፍኣት ከተውጽኦ። ኣበይ? ኣብ ኩሉ ቦታ። ኣብ ንግዲ ይኹን፣ ኣብ ስራሕ ይኹን፣ ኣብ ኩሉ። መጀመርትካ ግን ቤትካ ከተሕብር ኣለካ። ርእስኻ ክትሓብር ኣለዋ ኣብቲ መለኮታዊ መንነትን ጥበብን ሓይልን ማለት እዩ። ተመሊስካ ብዓለም ዘይኮነ፣ ንስኻ ኩሉ ብልጽግና፣ ኩሉ ምዕባለ ናይ ኣምላኽ ናበይ ከተምጽኦ? ናብ ምድሪ ከተምጽኦ። ኣብ ኩሉ ቦታ ክትኣቱ። እዚ እቲ ናህና ቦታ ሕጂ ማለት እዩ። ምኽንያቱ ሞት፣ መስቀል፣ ሞት፣ ትንሳኤ፣ ዕርገት ተፈጺሙ እዩ። ኣብ የማን ኣምላኽ ምስ ክርስቶስ እንታይ ኮንካ ኢኻ? ተቐሚጥካ ኢኻ። ስለዚ ካብ ስላሴ፣ ካብ ክርስቶስ ዝተቐበልካዮ መንነት፣ ኣብኡ ዝተቐመጠ ዓቕሚ ሒዝካ እንታይ ግበሮ? ንኹሉ ናብዚ የሕብሮ። እግዚኣብሔር ይባረኽ። የሱስ ጌታ ነው። ነጣኹም ዘለኩም በልዎ። ስለዚ በልዎ፣ ንዓኻ ጽበየካ ዘሎ ብዙሕ ስራሕ እዩ። ንስኻ መንግስቲ ኢኻ በልዎ። ንስኻ መቕደስ ኢኻ በልዎ። ንስኻ ኣብ የማን ኣምላኽ ተቐሚጥካ ኢኻ በልዎ። ንስኻ በልዎ፣ ፍጥረት ብምልኡ በልዎ፣ ዝጽበየካ ዘሎ እዩ። ውሉድ ኣምላኽ ኢኻ፣ ተገሊጽካ በልዎ። ፍጥረት ብምልኡ ይጽበየካ ኣሎ በልዎ። ስለዚ ምሕደራ እዩ ዝጽበየና ዘሎ። ናበይ ኢኻ ትሃድም? መዓይታ ኣምላኽ ማለት ምሕደራ ይጽበየካ ኣሎ። That's why ቀልጢፍኩም ዕበዩ፣ ቀልጢፍኩም ብሰሉ፣ ቀልጢፍኩም ሰብኡት ኩኑ ዝብል ትምህርቲ ንመሃር። ዋይ፣ ናብቲ መዓይታ ኣምላኽ ኮንካ ንኸተማኻ ካብቲ ናይ ዓለም ሲስተም ኣምጺኻ ናይ መለኮት ሲስተም ከተእቱ። ዓመት ዓመት ትንሳኤ ኮይኑ ክንብል፣ ከተማኻ ይሓዝካያ፣ ከተማ ሓዲግካያ ትኸይድ። ክትሕዛ ኣይኮነስ ሓዲግካያ ትኸይድ። ከተማ ሓዲግካ ክትከይድ ዘይኮንካ በልዎ ነጣም ዘሎ። ነታ ከተማ ናብ መለኮታዊ ስርዓት ከተእትዋ፣ ናብ መለኮታዊ ብልጽግና ከተእትዋ፣ ንሱ እዩ ጻውዒትካ በሎ። ስምካ ንጉስ። You are a king፣ ሓቀይ? ስምካ እንታይ እዩ? ንጉስ። ነገስታትን ካህናትን። ንጉስ ክሃድም ግን ርኢና ኣይንፈልጥን። ኢየሱስ ጌታ ነው። ነጣኹም ዘለኹም በልዎ፣ ከተመሓድሮ ዘለካ ብዙሕ ኣሎ። ኣብ ውሽጥኻ ተቐመጣ ብዙሕ ኣሎ በልዎ። ከተመሓድሮ ዘለካ ብዙሕ ኣሎ በልዎ። ምኽንያቱ ኩሉ የሱስ ክርስቶስ ዝፈጸሞ፣ ኤፌሶን 1:3 መንፈሳዊ በረኸት፣ ኤፌሶን ምዕራፍ 1 ካብ 17 ክሳብ 21 ብምሉእ። ጳውሎስ that's why እንታይ ይብል? ምግላጽን ምርዳእን ክህበኩም፣ ጥበብ ክህበኩም ዝብል ዘሎ እንታይ እዩ? ነቲ ኩሉ መለኮታዊ ዓቕሚ ኣብ ውሽጥኻ ዘሎ ክትርእዮ ማለት እዩ። ብምግላጽ፣ ብምርዳእ፣ ብሓይሊ ከተውጽኦ። ምኽንያቱ ተወዲኡ ነገር፣ ናብ ካልእ ኣይትሕሰብ። ንስኻ ኢኻ ኣመሓዳሪ ናይ መን? ናይ እግዚኣብሔር መንግስቲ። ኣብ ኩሉ ከተማ ክትኣቱ፣ ኣብ ኩሉ ስራሕ ክትኣቱ፣ ኣብ ኩሉ ምሕደራ ክትኣቱ። ንድንጉ ዘለና ግን እንታይ? ምስ ሓውኻ ክትዕረቕ ዓመት፣ ጎይታ ክትቅበል 10 ዓመት። እዚ ሕጂ እቲ ርሕቀት ማለት እዩ። ቤተሰብካ ከተጽሪ ዓመታት፣ ምስ መዓይትኻ ክትሰርሕ ዓመታት። ነዚ ኢኻ ክትቀልጥሮ ዘለካ። እዚ ሲስተም ናይ መን እዩ? ናይ ጸልማት እዩ። ምኽንያቱ ምድሪ ብምንታይ ከይትውረስ? ብደቂ ኣምላኽ። ምኽንያቱ ሃረርታ ፍጥረት ኩሉ ምስ መን? ምግላጽ ደቂ ኣምላኽ ክጽበ ኣሎ ማለት፣ ምሕደራ ደቂ ኣምላኽ ክጽበ ኣሎ ማለት እዩ። ኣብ ጸልማት ዘለዉ ከመሓድሩና ኣይኮነን ዝግባእ። ድሮ መለኮታዊ ጥበብ ዝሓዙ እዮም ከመሓድሩ ዝግባእ፣ ዓለም ብምሉእ ማለት እዩ። That's why ዓለም ተወዲእዋ ኣሎ፣ ደቂ ኣምላኽ ግን ክንጅምር ኢና ማለት እዩ ሕጂ። እስከ ዓለም ተወዲእዋ እዩ በሎ። ንሕና ግን ጌና ክንጅምር ኢና ሕጂ በሎ። ንሕና ክንጅምር ኢና በሎ። ናይ ትንሳኤ ህይወት እዚ ይምጽእ እዩ በልዎ። ናይ ትንሳኤ ህይወት በልዎ። እዚ ዓቕሚ እዚ ይምጽእ እዩ በልዎ። ስለዚ እተቐበልናዮ ዓቕሚ ኣሎ። ነታ እተቐበልካዮ ዓቕሚ ኣሎ። በቲ ዓቕሚ እንታይ ተመሓድር ኣለኻ በልዎ። በቲ ዓቕሚስ እንታይ ተመሓድር ኣለኻ? የሱስ ዝኣክል ተቐቢልካ፣ ናይ የሱስ ጥበብ ተቐቢልካ፣ መለኮታዊ ዓቕሚ ተቐቢልካ እንታይ ተመሓድር ኣለኻ በልዎ። ምኽንያቱ ጸልማት ኩሉ ግዜ ናብ ሓደ ዓይነት ቦታ እዩ ዝመልሰካ። ንስኻ ግን የሱስ ተቐቢልካ ናብ ካልእ ቦታ ከተመሓድር፣ ንስኻ ዝተጸዋዕካሉ፣ ስድራ ቤትካ እተጸዋዕሉ፣ እግዚኣብሔር ናብ ዝጸዋዓካ ቦታ ክትዓብይን ከተመሓድርን፣ መለኮት ከኣ ምሳኻ ክዓዪ፣ በይንኻ ኣይኮነን። እግዚኣብሔር ምሳኻ ክዓዪ። እግዚኣብሔር ይባረኽ። በጺሕናዮ ዘለና ደረጃ በልዎ ነቲ ጥቓኹም ዘሎ። እግዚኣብሔር ምሳና ክዓዪ እዩ። ስለዚ በልዎ፣ ካብ ርእስኻ ጀሚርካ ናብ ዝተዋህበካ ስፍራ ቀልጢፍካ ክትወጽእ በልዎ። ምስ መለኮት ተወሃሃድ በልዎ። ተወሃሂድካ ስራሕ፣ ተወሃሂድካ ተመላለስ። ኣብ ውሽጥኻ ዘሎ ዓቕሚ በልዎ፣ ብክርስቶስ ዝመጸ በልዎ፣ ብናይ ትንሳኤ ህይወት ዝመጸ በልዎ፣ ከተመሓድር ክትጅምር ኣለካ፣ ክትወጽእ ክትጅምር ኣለካ በልዎ። ተራ ኣይኮንካን ንስኻ፣ ካብ ሰማይ በልዎ፣ ካብ የማን ኣምላኽ ከተመሓድር በልዎ፣ ዝተጸዋዕካ ኢኻ፣ ከተገልግል በልዎ፣ ንምድሪ ክትመልኣ በልዎ፣ ፍጥረት ክትሰብኽ በልዎ፣ ጎይታ ዘይተቐበለ ናብ ኣምላኽ ከተምጽእ በልዎ፣ መለኮታዊ ዓቕሚ በልዎ፣ ተዋሂቡካ እዩ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ስለዚ ብዛዕባ ቆሎሴ 1 ካብ 18 ንኣብነት ብዛዕባ እዚ ይዛረብ። ምኽንያቱ ስጋብ 20 ኣንብቦ ኩሉ ኣብ ደረጃ ኣብ ምውሳኽ እዩ ተሸጊሩ ዘሎ ኣማኒ ማለት እዩ። ወንጌል ተቐብሎ ድሕሩ ግን ናብ ስርሑ፣ ወንጌል ይቕበል ናብ ምስቲ ናይ ዓለም ዘሎ ሲስተም ክፈላለ ይኸብዶ ኣሎ። ግን ጎይታ ሂቡና ዘሎ መንግስቲ እንተኢሉካ ንመንግስቲ ተመሓድረሉ ዓቕሚ ኸዓ ኣበይ ኣሎ? ኣብ ውሽጥኻ ኣሎ። ስለዚ እቲ ባላንስ ክሳብ ናብ ሓደ ዝመጽእ፣ ናብ ጎይታ ስጋዕ ዝመጽእ፣ እቲ ናይ ኣምላኽ ጥበብ ከተዕብዮ ኣለካ። መለኮታዊ ዓቕምኻ ከተውጽኦ ኣለካ። ዓለም ብዝሃበቶ ዓቕሚ ኢና እንታይ ንገብር ዘለና? ሰብ ካብን ናብን ዝጓየ ዘሎ። እግዚኣብሔር ይባረኽ። ስለዚ ካብቲ ናይ ትንሳኤ ሓይሊ ወጺኻ፣ ኣመን፣ ናይ ትንሳኤ ሓይሊ ምስ ተቐበልካ፣ ከም ሃይማኖት ዘይኮነ ክንሕዞ ዘለና፣ እግዚኣብሔር ንኹሉ ሲስተም፣ ንኹሉ ዝወደቐ ሲስተም፣ ኩሉ እዩ ወዲቑ። ዘይወደቐ የለን ኣብ ዓለም። ምሕደራ ወዲቑ እዩ። ጥዕና ወዲቑ እዩ። ቢዝነስ ወዲቑ እዩ። ካብ ኣስመራ ክስጋብ ኣሜሪካ ወዲቑ እዩ። ወላ ሓደ የለን። ምድሪ ተስፋኣ ኣብ ደቂ ኣምላኽ እዩ። ምድሪ ተስፋኣ ኣብ ምንታይ? ኣብ ደቂ ኣምላኽ። ፈቲኹም ጸሊእኹም ማለት። እዚ ኸኣ ኣምላኽ ስለ ዝበሎ። ምኽንያቱ ምድሪ ወዲቓ እያ። ኣብ ምሕደራ ተኸይድኩም ውዱቕ እዩ፣ ብልሽውና እዩ። ኣብ ሕክምና ተኸይድኩም መጻንሒ እዩ። ኣብ ንግዲ ተኣቲኹም እውን እንታይ እዩ? ብልሽው እዩ። ኣብ ዓለም ዘሎ ኩሉ ሕግታት ውዱቕ እዩ። ስለዚ ነዚ ኢና እቲ ዕዮ ከርእየኩም ደልየ፣ እታ ካልኣይቲ ክፋል ከርእየኩም ዝደለኹ ስለምንታይ እዩ? ንሕና ከም ውልቀይን ከም ሕብረተይን፣ ስፔሻል ኸዓ ከም ውልቅኹም፣ እንታይ ኣብቲ መለኮታዊ ዓቕምኹም እንታይ ሰሪሕኩም ኣለኹም? ትንሳኤ ህይወት ተቐቢልካ ኣለኻ? ጎይታ ተቐቢልካ ኣለኻ? ከም ኣህዛብ ዲኻ ትጎይ ዘለኻስ ወይስ ኣብቲ ጎይታ ዝሃበካ መለኮታዊ ዓቕሚስ እንታይ ዓይነት ደረጃ በጺሕካ? እዚ ክትሓስቡ ይደልየኩም። መዋእል ወንጌል ክንብል ኣይንነብር ኢና። ናብ ስራሕ፣ ናብ መንግስታት ክትኣትዉ ኣለኩም። ናትኩም ቦታ ክትፈልጥዎ ኣለኩም። ምሕደራ ተኾይኑ፣ ንግዲ ተኾይኑ፣ ግንከ መለኮታዊ ዓቕምኹም ክወጽእ ኣለዎ። ምስዓር ብመለኮታዊ ብቕዓት እዩ። ካብ ሰብ ዝፈልየና፣ ካብቶም ጎይታ ዘይተቐበሉ መለኮታዊ መንነት ስለ ዝተቐበልና እዩ። ስለዚ ነዚ ዓቕሚ እዚ ናብ ምውጻእ ክንጎይ ኣለና። That's why ክትመሃሩ ዘለኩም ኣበይ? ኣብ ቤት ኣምላኽ። ምስ ኣቦ ኸዓ ኩሉ ግዜ ኣብ ገዛኹም ሕብረት ክህልወኩም ዘለዎ። ዓቕምኹም ክግለጽ። እግዚኣብሔር ይባረኽ። ስለዚ ነዚ ዓይነት ኣሳይመንት የኽበኩም ዝደሊ ብካልኣይ ማለት እዩ። ምኽንያቱ ልምዲ ከይንገብሮ ክንጥንቀቕ ኣለና። ሓይሊ፣ ጥበብ፣ ኩሉ ምኽሪ፣ ምርዳእ፣ ፍልጠት ሂቡ እዩ ጎይታ። በዚ ዝሃበካ ፍልጠት፣ በዚ ዝሃበካ ጥበብ፣ ምኽንያቱ ኩሉ መዝገብ ጥበብን ፍልጠትን ኣብ ክርስቶስ ተሰዊሩ ኣሎ ኢሉ። ስለዚ በዚ ዝሃበካ እንታይ ሰሪሕካ እዩ? ንርእስኻ ኣመሓዲርካዮ ዶ? ካብ ኩሉ ክፉእ ኣርሒቕካ፣ ኦፍ ኮርስ፣ በቲ ዝተዋሃበካ ጸጋ ንስድራ ቤትካ ኣመሓዲርካዮም ዶ? ምሕደራ ብፍቕሪ እዩ ዝብል ተማሂርና። ፍቕሪ ትህብ ደለኻ ንጎረቤትካ፣ ፍቕሪ ትህብ ደለኻ ንኣሕዋትካ፣ ብፍቕሪ ተመሓድሮም ደለኻ፣ ንዝጠፍኡ ትመልሶም ደለኻ። ምሕደራ ካብ ህይወት ስለ ዝጅምር። ዘይተሰረተ መሰረታዊ ጸገማት ዘለዎ ህይወትካ ኸ ኣዕሪኻዮ ዶ በቲ መለኮታዊ ሕብረት? ኣብ ሓዳር ተኾይኑ፣ ምስ ኣሕዋትካ ተኾይኑ፣ ምስ ናይ ኣቦኻ ስድራ ቤትካ ይእመኑ ኣይእመኑ ብዘይገድስ። ምኽንያቱ ኣብ ፍቕሪ ዘሎ ከገልግል እዩ ተጸዊዑ እምበር ክማጎት ኣይተጸውዐን። ፍቕሪ ክህብ እዩ ተጸዊዑ። ንዘይሰማማዓካ ዝብል ሓሳብ ሂብና። ንዘይሰማማዓካ ሰብ ኣገልግሎ ክሳዕ ዝሰማማዓካ። ምኽንያቱ ወንጌል ንሱ እዩ፣ ክሰማማዓካ ኣይኮነን። ንዘይሰማማዓካ ከተገልግሎ ኢኻ ተጸዊዕኻ። ምኽንያቱ ፍቕሪ ምሃብ ስለ ዝኾነ፣ ፍቕሪ መስዋእቲ ስለ ዝኾነ። ክርስቶስ ከምኡ እዩ። ኣርኣያ ክርስቶስ ምስዓብ ማለት ንሱ እዩ። ስለዚ ናይ ትንሳኤ ህይወት ክብረት ኣይኮነን ዝደሊ። መጀመርታ ከቢርካ ኢኻ። ነቶም ናብ ክብረት፣ ናብ ክርስቶስ፣ ናብ ኣምላኽ ዘይኣተዉ ግን ክሳብ ዘይተሰማምዑ ምስቲ መለኮት እንታይ ክትገብር ኣለካ? ከተገልግል ኣለካ። ኣብ ምስትውዓል ክሳዕ ዝኣትዩ፣ ኣብ ፍቕሪ ክሳዕ ዝኣትዩ፣ ኣብ ሕብረት ስላሴ ስጋዕ ዝኣትዉ፣ ርእሶም ስጋዕ ዘለልዩ፣ ንርእስኻ ክትሕስር ድልው ክትከውን ኣለካ። ንኣሕዋትካ እንታይ ክትገብር? ክትረብሕ። በዚ እቲ ትንሳኤ ህይወት ሂቡና ዘሎ ሓላፍነት፣ ክርስቶስ ሂቡና ዘሎ ሓላፍነት ስጋዕቲ ጫፍ ምድሪ እዚ እዩ። ነዚ ኣብ ቤትኩም እንታይ ትገብሩ ኣለኹም? ቤትኩም ተስተናብሩ ዘለኹም? መሰረታት ፋሕ ኢሉ ከሎ ትርጉም የብሉ። ኣዕሩኽትኻ ፋሕ ኢሎም እንተልዮም ትርጉም የብሉ። እዚ መሰረታት እዚ ናብ መለኮታዊ ሕብረት ከተምጾ ኣለካ። ሰብ ከይዓረፈ ክገዝእ ስለ ዘይክእል፣ ሰብ ኣብ ሰላም ተዘይሃልዩ ክገዝእ ስለ ዘይክእል፣ ሰብ ኣብ ፍቕሪ ተዘይሃልዩ ግዜያዊ ስለ ዝኾነ ኩሉ። በዚ እዩ እቲ ትንሳኤ እንታይ ሂቡና ዘሎ ማለት እዩ? ብርቱዕ ሓላፍነት ሂቡና ኣሎ። ንዓለም ነርእያ ባንዴራ ጨርቂ ኣይኮነን። ንዓለም ነርእያ ባንዴራ ፍቕሪ እዩ። ንዓለም ነርእያ እንታይ? በጊዕ ምሕራድ ኣይኮነን። እንታይ? ፍቕሪ ኢና ንርእያ። ምኽንያቱ ደቂ መዛሙርተይ ምዃንኩም ብምንታይ ከለልዩኹም እዮም? ብፍቕሪ። ባንዴራ ኣብ ሰማይን ኣብ ምድርን እንተንበልብል ባንዴራ ናይ እግዚኣብሔር እንታይ እያ? ፍቕሪ እያ። ጨርቂ ኣይኮነትን። ፍቕሪ እያ። ህይወት እያ። ከከይዳ እያ እንታይ ትገብር? ዕርቂ ትገብር። ከከይዳ እያ እንታይ ትገብር? ናብ መለኮት ተሕብር ማለት እዩ። ትሕት ኢላ እያ ትወፅእ ማለት እዩ። ወሓዚት እያ ማለት እዩ። ዝዓግታ የለን። ሰዓሪት እያ። ፍቕሪ ትወድቕን እያ እኮ ኢሉ። ንሳ ባንዴራ ናይ ሰማይ፣ ባንዴራ ናይ ሰማይ ኣብዚ ክተንበልብል እያ ማለት እዩ። እግዚኣብሔር ይባረክ። ስለዚ ናህና ኣሳይመንት በቲ ዝተቐበልናዮ ናይ ትንሳኤ ህይወት ናህና ዕዮ ገዛ ንሱ እዩ። ንኹሉ ዕርቂ እንዳገበርና ክንለቆ፣ ይቕረ ዘይበልናሉ ይቕረ ኢልና ክንለቆ፣ ናብ ክርስቶስ ከነሕብሮ፣ ሰላም ከነእቱ፣ ደጌታት ፍቕርና ክነውሕዞ፣ ደጌታት ሰላምና ክነውሕዞ፣ ነዚ ኢና ተጸዊዕና ማለት እዩ። ድሕሪኡ ምድሪ ንገሰኒ ክትብለካ እያ። ምኽንያቱ ንባዕላ ምድሪ ፍጥረትን የስቀርቁር እዩ ዘሎ። እንታይ ስኢና? ፍቕሪ ስኢና፣ ሰላም ስኢና፣ ዕረፍቲ ስኢና። ስለዚ ካብ ርእስኹም ስጋዕ ቤትኩም ክሳብ ንዓኹም ዝትንክፍ ካብኡ እግዚኣብሔር በብዝሃበኩም ቦታ ክትድይቡ ኢኹም። እዚ ግን እቲ መሰረታዊ ንዓኻ ዘሕልፈካ ባይታ እዩ። ቃል ኣምላኻዊ ስለ ዝኾነ በዚ እቲ ናይ ትንሳኤ ህይወት ኣብ ግዜኻ ይሰርሕ ተልዩ ኣብ ዓመት ምሉእ ኣብ ዘለኻዮ ጉያ ክትግምግም ዝሕግዘካ ሰላም ከኣ ይወርስ ኣሎ ንብል። ክርስቶስ ከኣ እንታይ ንብል? ይወርስ ኣሎ ንብል ማለት እዩ። እግዚኣብሔር ይባረኽ። ጎይታ ይባረኽ። የማናይ ኢድኩም ሓፍ ኣብሎ። ናይ ትንሳኤ ህይወት በልዎ። ኣባይ ኮይና ትሰርሕ ኣላ። ቤተይ ተሕብር ኣላ በሎ። ከባቢየይ ትወርስ ኣላ። ከተማይ ትወርስ ኣላ። ሃገረይ ትወርስ ኣላ። ዓለም ክትወርስ እያ በልዎ። ዝተዋህበኒ ኩሉ ክወርስ እየ በሎ። ብምልኣት ክወርስ እየ በሎ። ብምልኣት ክወርስ እየ በሎ። ካብ ዘለኹም ሓፍ ክትብሉ ኢኹም። ሃሌሉያ። ሪካታ ሳካታላ በኣቶ ጂዘስ። ሎማዓንቲ ሓድሽ ሓይሊ ተቐቢልኩም ክትወፁ ኢኹም። ንዝተቐበልኩሞ ናይ ትንሳኤ ህይወት ከተስፍሕዎ ኢኹም። ንዝተቐበልካዮ ናይ ትንሳኤ ህይወት ከተዕብዮ ኢኻ። ናብ ጎረቤትካ ክተውርሶ ኢኻ። ናብ ከባቢኻ ክተውርሶ ኢኻ። ናብ ዓሌትካ ክተውርሶ ኢኻ። ናብ ከተማኻ ክተውርሶ ኢኻ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ሎሚ ኣብ ማእኸል ከተማ ክትገዝእ ኢኻ። ኣብ ማእኸል ዓሌትካ ክትገዝእ ኢኻ። ኣብ ከባቢኻ ክትገዝእ ኢኻ። ኣብ ከተማኻ ክትገዝእ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ነጣኹም ዘሎ ብጎይታ በልዎ። በርትዕ በልዎ። ጌና ክትወርስ ኢኻ በልዎ። ናብ ስላሴ ዘይሓበረ ማንኛው ናትካ በልዎ። የሕብሮ በልዎ። የእትዎ በልዎ። የእትዎ በልዎ። ሎማዓንቲ በልዎ። ዝሓዝካዮ ነገር ኣብ ክርስቶስ ዘይኣተወ ሎማዓንቲ ክኣቱ እዩ በልዎ። ካብ ዓሌትካ ክኣቱ እዩ። ካብ ቤትካ ክኣቱ እዩ። ኣብ ስራሕካ፣ ኣብ መሳርሕትኻ ክርስቶስ ክሓልፍ እዩ። ኣብ ስድራ ቤትካ ክሓልፍ እዩ። ኣብ ዓሌትካ ክሓልፍ እዩ። ኣብ ከተማኻ ክሓልፍ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ሎሚ እግዚኣብሔር ኣብ ቤትኩም ሓሊፉ ክሰርሕ እዩ። ናይ ትንሳኤ ህይወት ተቐቢልካ ተራ ነገር ኣይኮነን። እግዚኣብሔር ይባረኽ። መዝሙር ዳዊት 110 እንታይ ይብል? ጎይታ ንጎይታይ ንጸላእትኻ መርገጺ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ። እግዚኣብሔር ካብ ጽዮን በትሪ ስልጣንካ ክልእኽ እዩ፣ ኣብ ማእከል ጸላእትኻ ግዛእ ይብል። ሎሚ ኣብ ማእከል ጸላእትኻ ክትገዝእ ኢኻ። ኣብ ማእከል ጸላእትኻ ክትገዝእ ኢኻ። ሎሚ በዚ ናይ ትንሳኤ ህይወት ክትገዝእ ኢኻ። በዚ ናይ ትንሳኤ ስልጣን ክትገዝእ ኢኻ። ሎሚ ብስም የሱስ ክትገዝእ ኢኻ። ብስም የሱስ ክትገዝእ ኢኻ። ኣብ ስራሕ ክትገዝእ ኢኻ። ኣብ ቤትካ ክትገዝእ ኢኻ። ኣብ ዓሌትካ ክትገዝእ ኢኻ። ኣብ ኣገልግሎትካ ክትገዝእ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ላባጋታ ዚካታላ ባሃታ ዚካታላ ባንዳ ራባንታ ሲካታላ ባኣቶ ጂና ማንዳ። ሎማዓንቲ እግዚኣብሔር ናብ ሓድሽ ክብሪ ክለቀካ እዩ። ናብ ሓድሽ ክብሪ ክለቀካ እዩ። ናብ ሓድሽ ክብሪ ክለቀካ እዩ። እስኪ ኩሉ ግዜ ሓድሽ ይበሉ። ኩሉ ግዜ ሓድሽ ይበሉ። ክርስትና በልዎ። ኩሉ ግዜ ሓድሽ ይበልዎ። ኩሉ ግዜ ሓድሽ ይበሉ። ካብ ክብሪ ናብ ክብሪ ይበሉ። ካብ ክብሪ ናብ ክብሪ ይበሉ። ራባንታ ሲካታላ ባሃታ ዚና ባንዳ ኤላ ባንታ ሲካታላ ባንዳ። ሎማዓንቲ ናይ እግዚኣብሔር ክብሪ ኣብ ቤትኩም ክኣቱ እዩ። ኣብ ቤትካ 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 ክኣቱ እዩ። በኢየሱስ ስም በሉ። በኢየሱስ ስም በሉ። ናይ ትንሳኤ ህይወት በሉ። ብሓይሊ ይስራሕ በሉ። ብሓይሊ ይስራሕ። ሓይሊ ትንሳኤ ይስራሕ በሉ። ይስራሕ በሉ። ይስራሕ በሉ። ይስራሕ በሉ። ላባባባባባባባባባባ ሻካቱ ላባሃታ ሪካቶ ሴኬቴሌ ፔንዶ። ኣብ ብዙሓት ሎማዓንቲ ኣፍ ደገ ክኸፈተልኩም እዩ። ናይ ሰላም ኣፍ ደገ። ሃሌሉያ። ዝረሓቐ ዝምለሰሉ ሰዓት እዩ። ዝጠፍአ ዝርከበሉ ሰዓት እዩ። ደው ዝበለ ዝንቀሳቐሰሉ ሰዓት እዩ። እስኪ ምድንጓይ ዘበለ ክስበር እዩ በሉ። ዘደናጉይ ዘበለ በሉ። ደው ዘብል ዘበለ ሎማዓንቲ በሉ። ናብቲ ጎይታ ዝመራሓኒ መለኮታዊ ምሕደራ ብምልኣት ክኣቱ እየ በሉ። ብምልኣት ክኣቱ እየ በሉ። ብምልኣት ክጥሕስ እየ በሉ። ብምልኣት ክጥሕስ እየ በሉ። ብምልኣት ክጥሕስ እየ በሉ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ላፓፓፓ ሺካታ ላፓንዳ። እግዚኣብሔር ሰናይ እዩ። ነጣኹም ዘሎ የሱስ ተንሲኡ እዩ በልዎ። ንስኻ ኣምባሳደር ክርስቶስ ኢኻ በልዎ። ኣምባሳደር ክርስቶስ ኢኻ። የሱስ ተንሲኡ እዩ በልዎ። ካብዚ ሰዓት ዝጽበየካ በልዎ። ርእስኻ ኣመሓድር፣ ብፍቕሪ ኣመሓድር በልዎ። ዝፈረሰ በልዎ፣ ዘይተጸገነ በልዎ፣ ኩሉ በልዎ፣ በዝተቐበልካዮ ሓድሽ ህይወት በልዎ፣ ናይ ፍቕሪ ህይወት ኣመሓድሮ በልዎ፣ ኣመሓድሮ በልዎ፣ ኣመሓድሮ በልዎ፣ ዘይተመሓደረ በልዎ፣ ኣመሓድሮ በልዎ፣ ዘይተጸገነ በልዎ፣ ኣጸግኖ በልዎ። ጎይታ ብኸምኡ ክድግፈና እዩ። ቤትኩም ከተስተናብሩ ኢኹም። ስራሕኩም ክዓቢ እዩ። ኣገልግሎትካ ክዓቢ እዩ። ቤትካ ክትወርስ ኢኻ። ድሕሪ ሕጂ ዝጽበየና ዘሎ ንሱ እዩ። በቃ ንሱ እዩ ስራሕና ንሕና። ስራሕካ ምውራስ ጥራይ እዩ በልዎ። ምስፋሕ ጥራይ እዩ በልዎ። ምዕባይ ጥራይ እዩ በልዎ። ናብ ኣርባዕቲኡ መኣዝን ክትሰፍሕ ኢኻ በልዎ። ክትዝርጋሕ ኢኻ በልዎ። ካብዚ ሰዓት ጀሚርካ በልዎ። ናይ ምዕባይ ሰዓት እዩ ዝበልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ድሕሪ ሕጂ በልዎ ነጣም ዘሎ ናይ በዓል መንፈስ ካባኻን ከባቢኻን ይውደቕ በልዎ እስኪ። የመና ኢልኩም ሓፍ ኣብሉ። በዓል ካብ ሕብረተሰበይ ይውደቕ በሉ። ካብ ከተማ ይውደቕ በሉ። በጌታ ስም ይውደቕ በሉ። በጌታ ስም ይውደቕ በሉ። በጌታ ስም ይውደቕ በሉ። ናይ መጨረሽታ ሓንቲ ኣዋጅ ክንውጅ ኢና። ኣጆኹም። ሃሌሉያ። ራካቱ ሳካታ ላባንዳ። የማና ኢድኩም ሓፍ ኣብሉ። ሃሌሉያ። ብጌታ በየሱስ ስም በሉ። ሎማዓንቲ በሉ። ዘይተስተኻኸለ በሉ። ዘይተዓረየ በሉ። ንዓይ ዝምልከት በሉ። ንኸተማይ ዝምልከት፣ ንሃገረይ ዝምልከት ብጌታ በየሱስ ስም በሉ። ጸልማት ዘቐመጦ ይረሓቕ በልዎ። ካብ ሰማያት በልዎ። ካብ ምድሪ በልዎ፣ ካብ ትሕቲ ምድሪ በልዎ፣ ብስም የሱስ በልዎ፣ ርሓቕ በልዎ፣ ርሓቕ በልዎ፣ ርሓቕ በልዎ፣ ርሓቕ በልዎ፣ ኣውት በልዎ፣ ኣውት በኢየሱስ ስም፣ በኢየሱስ ስም በልዎ፣ ላቕ በልዎ፣ ላቕ በልዎ፣ ላቕ በልዎ፣ ላቕ በልዎ። ድኻም ዘእቱ በልዎ፣ ድኻም ዘእቱ በልዎ፣ ዘይስሩዕ ዝገብር፣ ዕቤት ዝዓግት በልዎ፣ ዘደናጉይ በልዎ፣ ደው ዘብል በልዎ፣ እሳት በልዎ፣ እሳት በልዎ፣ እሳት በልዎ፣ እሳት በልዎ፣ እሳት በልዎ። ሎሚ በኢየሱስ ስም በልዎ፣ በረኸት ይኹን በልዎ፣ በኢየሱስ ስም ሓይሊ ይኹን፣ በኢየሱስ ስም ናይ እግዚኣብሔር ጥበብ ይውሓዝ ኣብ ቤትኩም፣ ኣብ ሓዳርኩም፣ ኣብ ስራሕኩም ጥበብ ኣምላኽ ይውሓዝ፣ ሓይሊ ኣምላኽ ይውሓዝ፣ ሰላም ኣምላኽ ይውሓዝ። ዕረፍቲ ይኹን፣ በረኸት ይኹን፣ ሰላም ይኹን፣ ሰላም ይኹን፣ በረኸት ይኹን፣ ዕረፍቲ ይኹን፣ ዕረፍቲ ይኹን። ራባንታ ሲካታ። ናይ መጨረሻ 5 ደቂቕ ጸልዩ። ሃሌሉያ። ብልሳናት ጸልዩ። ላካታ ሳካታ ላባንዳ ኤላባንታ ሲካታ ላባንዳ ራፓፓፓፓፓፓፓ ሻፓፓፓፓፓፓ ሪካፓፓፓፓፓፓ ኤላባንታ ሲካታ ላባንዳ። ጸሊ፣ ጸሊ፣ ኣጆኹም ጸሊ። ሃሌሉያ። ሎሚ ካብዚ ከተማ ናይ በዓል መንፈስ ዓጋቲ ዘበለ ኩሉ ይውደቕ በኢየሱስ ስም፣ ይውደቕ በኢየሱስ ስም። ሪካቶ ሳካታ ላባንዳ። ሰማያትና ብደም የሱስ ይጽረ፣ ይጽረ ኣብ ቤትኩም። ሃሌሉያ። በኢየሱስ ስም ይጽረ። ራባንታ ሲካታ ላባንዳ ኤላ ባባባባ ሳካታ ላባንዳ ሻባባባባባባ ሪካታ ሳካታ ላባንዳ ሪካ አላባአቶ ጂና ማንዳ ሊካቶ ሴኬቴሌ ቤንዶ ራባአቶ ሴኬቴሌ ቤቶ ጂዘስ ራባባባ ሳካታ ላባአቶ ጂዘስ ሪካታ። ጸሊና 5 ደቂቕ፣ ናይ መጨረሽታ 5፣ 10 ደቂቕ ኣምሊኽና ክንከይድ ኢና። ሪካ አላባአቶ ጂና ማንዳ ራባባባባባባባባ ሻፓንታ ሲካታ ላባንዳ። የማናይ ኢድኩም ሓፍ ኣብሎ፣ ክባርኸኩም እየ። ብኡ ድማ ናይ መጨረሽታ ኣምሊኽና ክንወጽእ ኢና። ሃሌሉያ። ሪካታ ሳካታ ላባንዳ። ሎሚ ኣብ ቤትኩም፣ ሃሌሉያ፣ ናይ እግዚኣብሔር በረኸት ከዕለቕልቕ እዩ። ሎሚ ወሓዚ ዝኾነ በረኸት ይውሓዝ። ሎሚ እግዚኣብሔር ሎማዓንቲ ዝተዓጽው መዓጹ ይከፈት። ሰላም ኣምላኽ ኣብ ቤትኩም ይውሓዝ። ዕረፍቲ ይውሓዝ። ሎሚ ዘይተንቀሳቐሰ ይንቀሳቐስ። ደው ዝበለ ይንቀሳቐስ። ደው ዝበለ ይንቀሳቐስ። ብውልቂ ይኹን ብስድራ ቤት ሓድሽ ነገር ይኹን፣ ሓድሽ ነገር ይኹን። ብስም የሱስ ባረክኹም። ብስም የሱስ ባረክኹም። ብስም የሱስ መለኮታዊ ምኽፋት ይኹን። ኣብ ቤትኩም ይከፈት። ፋይናንሳዊ በረኸት ይከፈት። ፋይናንሳዊ በረኸት ይከፈት። ጥዕና ይኹን። ጥዕና ይኹን። ፈውሲ ይኹን። ሕማም ይነቐል። ስእነት ይነቐል። ድኽነት ይነቐል። ሽግር ይነቐል። ጭንቀት ይነቐል። ስእነት ይነቐል። በኢየሱስ ስም ይነቐል በሉ። ይነቐል በሉ። ጭንቀት ይነቐል። ስእነት ይነቐል። ጸልማታዊ ምኽሪ ይነቐል በኢየሱስ ስም። ይነቐል በኢየሱስ ስም። ይነቐል በኢየሱስ ስም። ላባባባባባባባ ሺባአታ ዚላ ባንዳ ኤላ ባንታ ሲካ ታላ ባንዳ ኤላ ባንታ ሲካ አላባአቶ ጂዘስ ራባባባ ሳካ ታላ ባንዳ። ሎሚ ጭንቀት ክወድቕ እዩ። ሰላም ኣምላኽ ምሳኹም ክኸይድ እዩ። ሓይሊ ኣምላኽ ምሳኹም ክኸይድ እዩ። ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ። ራባባባባባባባ ሻካታ ላባንዳ ኤላ ባንታ ሲካታ ላባንዳ ራባባባባባ። ጸሊ፣ ጸሊ፣ ጸሊ። ዘመርቲ ክዝምሩልና እዮም። እንዳዘመርና ክንጸሊ ኢና። ሃሌሉያ። ሻካቱ ላባንዳ። ናይ መወዳእታ፣ ሃሌሉያ። ኩላትኩም ሎሚ ሓድሽ ነገር ክኸውን እዩ። ሎሚ ሓድሽ ነገር ክኸውን እዩ። ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ኢየሱስ፣ ኢየሱስ፣ ሃሌሉያ። ምሕረት ዝበዝሓሉ፣ ጸጋ ዝተቐበለ። ምሕረት ዝበዝሓሉ። ጸጋ ዝተቐበለ። ኣብ ቅድሜኻ ክቐውም መጎስ ዝረኸበ መን ኣሎ ኸማይ ዝተዓደለ? መን ኣሎ ኸማይ ዝተዓደለ? መን ኣሎ ኸማይ ዝተዓደለ? መን ኣሎ ኸማይ ዝተዓደለ? እስከ ኣምልኾ ሓሳብ። ምሕረት ዝበዝሓሉ። ጸጋ ዝተቐበለ። ምሕረት ዝበዝሓሉ። ጸጋ ዝተቐበለ። ኣብ ቅድሜኻ ክቐውም ሞጎስ ረኸበ። መን ኣሎ ኸማይ ዝተዓደለ? መን ኣሎ ኸማይ ዝተዓደለ? መን ኣሎ? መን ኣሎ ኸማይ ዝተዓደለ? መን ኣሎ ኸማይ ዝተዓደለ? ኢየሱስ ይህበካ ክብሪ፣ ኣቦ ይህበካ ኣምልኾ፣ ጎይታ ይህበካ እልልታ፣ ኣቦ ይህበካ ኣምልኾ። ከም ጥዑም ሽቶ መቕደስካ ይእቶ፣ ከም ጥዑም ጨና እንካ ምስጋና። እስከ ብሽብሸባ ዕልልታ፣ እስከ ጣቕዒት ዕልልታ፣ ዕልልታ ሽብሸባ፣ ዕልልታ። ሽብሸባ እስከ ናይ መወዳእታ፣ ናይ መወዳእታ። ሃሌሉያ። ዕልልታ። ኢየሱስ ይህበካ ክብሪ፣ ኣቦ ይህበካ ኣምልኾ፣ ጎይታ ይህበካ እልልታ፣ ኣቦ ይህበካ ኣምልኾ። ከም ጥዑም ሽቶ መቕደስካ ይእቶ፣ ከም ጥዑም ጨና እንካ ምስጋና። ከም ጥዑም ሽቶ መቕደስካ ይእቶ፣ ከም ጥዑም ጨና እንካ ምስጋና። እስከ ኢየሱስ፣ ኢየሱስ ይህበካ ክብሪ፣ ኣቦ ይህበካ ኣምልኾ፣ ጎይታ ይህበካ እልልታ፣ ኣቦ ይህበካ ኣምልኾ። ከም ጥዑም ሽቶ መቕደስካ፣ ከም ጥዑም ጨና እንካ ምስጋና፣ ከም ጥዑም ሽቶ መቕደስካ ይእቶ፣ ከም ጥዑም ጨና እንካ ምስጋና። ሓይለይ ምስ ደኸመ፣ ዕድመይ ምስ በለየ ኣይኮንኩን ዘመስግን። መዓልቲ ከላ ግዜ ምሳይ ከሎ፣ ክብሪ ንዓኻ ህብ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ህብ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ህብ፣ ክብሪ ንዓኻ። ሓይለይ ምስ ደኸመ፣ ዕድመይ ምስ በለየ ኣይኮንኩን ዘመስግን። መዓልቲ እንከላ ግዜ ምሳይ ከሎ፣ ክብሪ ንዓኻ ህብ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ህብ፣ ክብሪ ንዓኻ፣ ክብሪ ንዓኻ፣ ክብሪ ንዓኻ ህብ፣ ክብሪ ንዓኻ። ኣምላኽ ምሳይ ካብ ኮነ፣ እሱ ኣባይ ካብ ሃለወ፣ መን ደኣ ኣሎ ዝቃወመኒ? ኢድ ኣልዒሉ ኣታ ዝብለኒ፣ ግርማ ሞጎሰይ ንሱ ኮይኑኒ፣ ኣብ በረኽቲ ዘመላልሰኒ ኣምላኽ። ኣምላኽ ምሳይ ካብ ኮነ፣ እሱ ኣባይ ካብ ሃለወ፣ መን ደኣ ኣሎ ዝቃወመኒ? ኢድ ኣልዒሉ ኣታ ዝብለኒ፣ ግርማ ሞጎሰይ ንሱ ኮይኑኒ። ኣብ በረኽቲ ዘመላልስ እስከ ነገር፣ ነገር ኣሎኒ ሎሚ፣ ምስ ክፉእ ከሳሲ፣ ሓርነተይ ዝጻባእ ብለይቲ ብቐትሪ፣ መርገሙ ዝነስእ ስመይ ናሰመየ፣ ናብኡ ይመለስ እምበር ብኢየሱስ ነጻ እየ። ነገር ኣሎኒ ሎሚ፣ ምስ ክፉእ ከሳሲ፣ ሓርነተይ ዝጻባእ ብለይቲ ብቐትሪ፣ መርገሙ ዝነስእ ስመይ ናሰመየ፣ ናብኡ፣ ናብኡ ይመለስ እምበር ብኢየሱስ ነጻ፣ ናብኡ፣ ናብኡ ይመለስ እምበር ብኢየሱስ ሓራ እየ፣ ናብኡ ይመለስ እምበር እስከ ከምዚ በልዎ፣ ብግብርታትካ ኣሐጒስካኒ ኢኻ እሞ፣ ብተግባራትካ ኣሐጒስካኒ። እስከ ዕልልታ። ክብር። ክብር። ብግብርታትካ፣ ብግብርታትካ የሱስ እኮ ተንሲኡ። ግብሪ ናይ የሱስ እንታይ ድዩ? ናይ ትንሳኤ ሓይሊ። ዕልልታ። ስቆይር። ክብር። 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 እስከ ሓፈሩ፣ ሓፈሩ ጸላእተይ፣ ተዋረዱ ጸላእተይ፣ ሓፈሩ፣ ተዋረዱ። ዕልልታ ኮይኑ ቤተይ፣ ዕልልታ ኮይኑ ቤተይ፣ ዕልልታ ኮይኑ ቤት፣ ዕልልታ ኮይኑ። ሰሓቕ ኣተዎ ቤተይ፣ ሰሓቕ ኣተዎ ቤተይ። እስከ ዓወት፣ ዓወት ናተይ እዩ ናተይ፣ ዓወት ናተይ ናይ ቤተይ፣ ዓወት ናተይ እዩ ናተይ። ሞጎስ፣ ሞጎስ ናተይ እዩ ናተይ። ሓይሊ ናተይ እዩ ናተይ። ዓወት፣ ዓወት ኮነላ ቤተይ፣ ዓወት ኮነላ ቤተይ፣ ዓወት ኮነላ፣ ዓወት ኮነ። ክብሪ ኣተዎ ቤተይ፣ ክብሪ ኣተዎ ቤተይ፣ ክብሪ ኣተዎ፣ ክብሪ። እስከ ናብራ፣ ናብራ ጥዒሙ ኣሎ ብኣኻ። ናብራ፣ ናብራይ ጥዒሙ ኣሎ ብኣኻ። ናብራይ፣ ናብራይ ጥዒሙ ኣሎ ብኣኻ። ናብራይ ጥዒሙ ኣሎ ብኣኻ። ናብራ ዝሃለወ፣ ዝሃለወ ሃሉ፣ ዝተረፈ ይትረፍ። ኣነ ግን ኣምላኸይ ብኣኻ ይሕጎስ። ዝሃለወ ሃሉ፣ ዝተረፈ ይትረፍ። ኣነ ግን ኣምላኸይ ብኣኻ ይሕጎስ። እስከ ብግብርታትካ ኣሐጒስካኒ ኢኻ እሞ፣ ብተግባራትካ። እስከ ወደ ላይ ጉባኤ ዕልልታ። ክብር። ክብር። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ። እቲ ዓቢ ምሕረት ንሰላም ኮነለይ። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ። እቲ ዓቢ ምሕረት ንሰላም ኮነለይ። ንሰላም፣ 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 ንሰላም። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ። እቲ ዓቢ ምሕረት ንሰላም ኮነለይ። እቲ ናይ ሓዘን ካባ ተቐንጢጡ እዩ ካብ ልዕለይ። እስከ ወደ ላይ። ንሰላም፣ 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 ንሰላም። ደጊም ሓዘን የለን፣ እልልታ እዩ ቤተይ። እልልታ እስከ ጉባኤ ኩላትኩም። ደጊም ብኽያት የለን፣ መዝሙር እዩ ቤተይ፣ መዝሙር እዩ ቤተይ። እግዚኣብሔር ሰሚዑ ጸሎተይ፣ እግዚኣብሔር እግዚኣብሔር፣ እግዚኣብሔር፣ እግዚኣብሔር። እስከ ገባሪ፣ ገባሪ ተኣምር፣ ገባሪ ኧረ የሱስ ገባሪ ተኣምር። ምርኮ ዝማረኸ፣ ወደ ላይ ዝኸደ፣ ንታሕቲ ወሪዱ ላዕሊ ዝደየበ ገባሪ ተኣምር። ንቤተይ ኣቲኻስ ታሪኸይ ትልውጥ። ገባሪ ተኣምር፣ ገባሪ። እስከ ጉባኤ ከምዚ በሎ። ስራሕካ ሪኤ ተገሪመ እንዴ፣ ኣታ ክንደይ፣ እወ ክንደይ ዓቢ ኢኻ ኢለ እናተገረምኩ ኣምልኸካ ወደ ላይ። ኣብ መቕደስካ ኣትየ ክብሪ ህብ ኣለኹ፣ ክብሪ ህብ ኣለኹ፣ ክብሪ፣ ክብሪ ህብ ኣለኹ፣ ክብሪ ህብ። ስራሕካ፣ ስራሕካ ሪኤ ተገሪመ እንዴ፣ ኣታ ክንደይ፣ እወ ክንደይ ዓቢ ኢኻ ኢለ እናተገረምኩ ኣምልኸካ ኣለኹ። ኣብ መቕደስካ፣ ኣብ መቕደስካ ክብሪ ህብ ኣለኹ፣ ክብሪ ህብ ኣለኹ፣ ክብሪ ህብ ኣለኹ፣ ክብሪ ህብ ኣለኹ፣ ክብሪ ህብ ኣለኹ። እስከ ሽብሸባ። ዝመስለካ የለን፣ ዘይሽብሽብ ከይሉ። ዝመስለካ የለን፣ ዝመስለካ የለን፣ ፍሉይ ኢኻ። ዝመስለካ፣ ዝመስለካ የለን፣ ዝመስለካ የለን፣ ዝመስለካ የለን፣ ፍሉይ። ኣታ ፍሉይ፣ ኣታ ፍሉይ፣ ኣታ ፍሉይ፣ ኣታ ፍሉይ፣ ኣታ የሱስ ነምበር፣ የሱስ ነምበር ፍሉይ ኢኻ፣ ፍሉይ ኢኻ። ኢየሱስ ነምበር፣ ኢየሱስ ነምበር፣ ኢየሱስ ነምበር፣ ኢየሱስ ነምበር። እስከ ከምዚ በሎ። ፍሉይ፣ ፍሉይ፣ ዛታታታታ፣ ፍሉይ፣ ኧረ ፍሉይ፣ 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 ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ፣ ፍሉይ፣ ኣሰራርሓኻ ፍሉይ፣ ፍሉይ። ሎሚ ኢየሱስ ክኸብር ገቦይ። ክበር ኢለ እንዴ ዘይጸገብኩኻ፣ ደጋጊመ እንዴ ክበር ዝብለካ፣ ክበር ዝብል። ንገስ፣ ንገስ ኢለ እንዴ ዘይጸገብኩኻ፣ ደጋጊመ እንዴ ንገስ ዝብለካ። እስከ ተዘመርኩ፣ ተዘመርኩ ክበረለይ፣ ክበር፣ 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 ተዓለልኩ ክበረለይ፣ ክበር፣ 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 ንኽብርኻ ይኹነለይ። ክበር፣ ክበር፣ ክበር። ተወዳዳሪ ስኢነ፣ ተመሳሳሊ ስኢነልካ። ኧረ ተወዳዳሪ የብሉን። እስከ ልዕሊ ኩሉ፣ ልዕሊ ኩሉ ኢየሱስ ክብር፣ ልዕሊ ኩሉ ኢየሱስ ክብር፣ ልዕሊ ኩሉ ኢየሱስ ክብር፣ ልዕሊ ኩሉ ኢየሱስ ጎይታ እዩ። ክንዝምር ኢና እንደገና። ሃሌሉያ። ኣይትድከሙ፣ እሺ? ኢየሱስ ሓይልና እዩ። ኣሜን። እስከ ክሳዕ ዝወግሕ፣ ለይቲ ክሳዕ ዝወግሕ፣ ኣብ ኢደይ ዘሎ መቑሕ ፈሪሐስ ኣየቋርጽን ምዝማር። ኣየቋርጽን። መመሊሰ ውስኸሉ ምስጋና። እስከ ምሳይ ዝሓብር፣ ምሳይ ዘምልኽ ንጎይታ ሓፍ ዘብሎ። ሃሌሉያ። እስከ ዕልልታ ሽብሸባ። ሃሌሉያ። ዕልልታ። ኦሆ፣ ንስኻ ተኸቢርካ፣ ኦሆ፣ ኮይኑ እዩ ዝጥዕመኒ። ከቢርካ ተሪኤካ፣ ሽዑ እዩ ዝጥዕመኒ። ነጊስካ ተሪኤካ፣ ሽዑ እዩ ዝጥዕመኒ። ከቢርካ ተሪኤካ፣ ኣብ ሰማይ ኣብ ምድሪ መን ንዓኻ ንዓኻ መሳሊ? መን እዩ ንዓኻ መሳሊ? ኣብ ሰማይ ኣብ ምድሪ። መን እዩ ንዓኻ መሳሊ? መን እዩ ንዓኻ መሳሊ? መለኮትካ መለኮት ሰማይ፣ ግዛትካ ወሰናት። ኧረ ወደ ላይ ክብር። ልዕል ልዕል እንተኢልካ ሽዑ እዩ ዝጥዕመኒ። ልዕል ልዕል እንተኢልካ ሽዑ እዩ፣ ከቢርካ ከቢርካ ተሪኤካ ሽዑ እዩ ዝጥዕመኒ። ከቢርካ ተሪኤካ ሽዑ እዩ። እስከ ኣብ ማእከል፣ ኣብ ማእከል ባሕሪ ጎደና ኣለካ፣ ኣብ ልዕሊ ማያት መንገዲ ኣሎ። ኣሰርካ ኣሰርካ ይፍለጥ ኣካይዳኻ፣ ስራሕካ ፍሉይ መን ይመስለካ? ይምጻእ እልልታ፣ ድምጺ ወጋዕታ፣ ኣብ ማእከል ህዝቡ ከቢሩ ጎይታ። ይምጻእ እልልታ፣ ድምጺ ወጋዕታ፣ ኣብ ማእከል ህዝቡ ከቢሩ። እስከ ከመይ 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 ተበልኩ፣ ከመይ ዝሕሸካ፣ ናይ በይንኻ ተኾንኩ፣ ሽዑ ተበልካ፣ ከመይ ከመይ ተበልኩ፣ ከመይ ዝሕሸካ፣ ናትካ ጥራይ ተኾንኩ፣ ሽዑ ተበልካ። ወደ ኦሆ። ክበር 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 ክበር። እስከ ከምዚ በሉ። ፀሓይ ዓሪባቶ ኢሎም ጸላእተይ ክድብሉ፣ ምዕራፈይ ክዓጽዉ ታሪኸይ። ምዕራፍካ የሱስ እዩ ሒዝዎ ዘሎ። ምዕራፍካ የሱስ እዩ ሒዝዎ ዘሎ። ብትንፋስ ኣፍንጭኡ በተኖ ደመንኡ፣ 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 ፀሓይ፣ ፀሓይ ዓሪባቶ ኢሎም ጸላእተይ፣ ምዕራፈይ፣ ታሪኸይ፣ ውግአይ ተዋጊኡ ገልበጦ ትልምታቱ፣ ብትንፋስ በተኖ ደመንኡ፣ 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 ደመንኡ። ኣይተሓዝን ብዓለም። ናይ መወዳእታ። ኣይተሓዝን። ዘምር ዘምር። ኣይተሓዝን ብጸልማት ኣይተሓዝ። ብርሃነዩ፣ ብርሃነዩ የሱስ፣ እቲ ጸልማት ዘይሕዞ ጸልማት ኣይርከብን ንሱ ኣብ ዘለዉ። ብርሃነዩ የሱስ። ጸልማት ዘይሕዞ። እስከ ከምዚ በሎ። ኣንታ ኣይደለም ወይ ረዳቴ፣ በጭንቅ ዘመን እረፍቴ፣ በማያ ምርቀ ውበት ድምቀቴ፣ የደስታ የምንጭ ጩኸቴ። አንተ አይደለም ወይ ረዳቴ፣ በጭንቅ ዘመን እረፍቴ፣ በማያ ምርቀ ውበት ድምቀቴ፣ የደስታ የምንጭ። እስከ ጉባኤ ላዕሊ። የለኝም ሌላ ነው የምለው፣ ይሄ ነው ብዬ እንኳን የማነሳው፣ የደስታዬም ባለ ብቻህን፣ ብቻህን ተይበት፣ ይሄ ነው ምለው። ተመስገን፣ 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 ተመስገን። እስከ ጉባኤ ሓደ ኣዋጅ ኣውጁ። እስከ ተመስገን በሉ። ሰይጣን ይስማዕ፣ ተመስገን በሉ። ከባቢ ይስማዕ፣ ተመስገን እስከ በሉ። ኣየራት ይስማዕ፣ ተመስገን እስከ በሉ። ሃሌሉያ። እቲ ናይ ይሁዳ ኣንበሳ ኣብዚ ቦታ ኣሎ። እቲ ናይ ይሁዳ ኣንበሳ፣ እቲ ምርኮ ዝማረኸ ኣብዚ ኣሎ። ምሳና ኣሎ። ኣብዚ ቦታ ኣሎ። ዕልልታ ንእግዚኣብሔር ይኹን። እስከ ዕልልታ፣ ዕልልታ ንእግዚኣብሔር ይኹን። ዕልልታ ደስ በለ። ሃሌሉያ። ጎይታ ይባረክ። እስኪ ዕልልታ ንእግዚኣብሔር ይኹን። ጣቕዒት ዘለዎ፣ ጣቕዒት ዘለዎ። ሃሌሉያ። ኢየሱስ ተንሲኡ በሉ። እስከ ዓው ኢልኮ። ኢየሱስ ተንሲኡ በሉ። ኢየሱስ ተንሲኡ በሉ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረክ። ኣብ መወዳእታ ከላለየኩም ስለ ዝደለኹ እዮ። ኣብ ማእኸልና ኣፖስትል ነጃት ኣላ። ካብ ዘላታ ሓፍ ክትብል እያ ሓንሳብ። ሓፍ በለ ኣጆኺ። ናብዚ እውን ክትመጽኢ ትኽእሊ ኢኺ እምበር ኣብ ሜድያ እኳ ትፈልጥዋ ትኾኑ ኢኹም። እግዚኣብሔር ይባረኽ። ኣብ ማእኸልና ኣለዉ። ክብሪ ሃቦ እስኪ ንጎይታ። ሃሌሉያ። ኣብ ማእኸልና ሓፍትና ኣገልጋሊት ኣፖስትል ነጃት፣ ኣዚና ነኽብራ። ብፍላይ ኣብ ሜድያ ትከታተሉ ብብዙሕ ወንጌል ትጽዕት ሓፍቲ እያ። ጸጋ ኣብኣ ዘሎ ብጣዕሚ ንብዙሓት ንምድሓን ኮይኑ እዩ። እግዚኣብሔር ይባረኽ። እዛ ሓፍቲ እዚኣ ጎይታ ስለ ዝሃበልና ደጊምኩም ክብራ ንኣምላኽ ሃቡ። ሃሌሉያ። ሃሌሉያ። እግዚኣብሔር ይባረኽ። ኣብ ዝቕጽል ሰንበት ኮንፈረንስ ክህልወና እዩ። ኣብ ማእኸልና ተረኺባ ኸዓ ኣፖስትል ነጃት ከተገልግለና እያ። ነፍሳት ዓድሙ ንብዙሓት ንምድሓን ክኸውን፣ ንሓፍትና ድማ ኣገልጋሊት ኣፖስትል ነጃት ጸጋ ኣብ ልዕሊኣ ክውስኽ፣ እግዚኣብሔር ድማ ተኣምር ክገብር ዝቕጽል ሰንበት ፖስት ክንገብር ኢና። ሼር ግበርዎ። ኮንፈረንስ ክህልወና እዩ። እግዚኣብሔር ይባረኽ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ፣ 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 ዕልልታ። ጣቒት ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ሃሌሉያ። ስም ኣምላኽና ብሩኽ ይኹን። ኣሜን። የሱስ ክርስቶስ ጎይታን ኣምላኽን እዩ። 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 ኢየሱስ ክርስቶስ ጎይታን ኣምላኽን እዩ። ኢየሱስ ክርስቶስ ጎይታን ኣምላኽን እዩ። ኣብ ህይወትኪ ኢየሱስ ክርስቶስ ጎይታን ኣምላኽን እዩ። ኣሜን። ኣብ ህይወት ነፍሲ ወከፍና ኢየሱስ ክርስቶስ ጎይታን ኣምላኽን እዩ። ክብሪ ንእግዚኣብሔር ኣምላኽ ይኹን። ኣሜን። እግዚኣብሔር ኣምላኽ ስለ ኩሉ ነገር ኩሉ ክብሪ ንዑ ይኹኖ። ስለ መንፈሱ፣ ስለ ቃሉ ክብሪ ንዑ ይኹን። ኣሜን። እስኪ ንኣምላኽ ብዕልልታ ጌርክን ሓንሳእ ኣኽብርኦ። ሃሌሉያ። ኣምላኽና ሰናይ። ኣሜን። ሓፍትና ናብዚ፣ ነጃት ሓፍትና ናብዚ ክትመጽእ እያ። ንእሸይ ትብለኩም መልእኽቲ ኣለዋ። ክብሪ ንእግዚኣብሔር። እስኪ ንጎይታ ጣቕዒት ዕልልታ። ፕሬዝ ጋድ። ሃሌሉያ። ገጽኩም ብምርኣይ ደስ ኢልኒ። ኣብቲኣ ከለኹ ስቕ ክብል ኢለስ ግን ኣይከኣልኩን። እቱ ክብል ከኣ መንፈስ ቅዱስ ነኺእኒ። ፕሬዝ ጋድ። ኣታ ኣሜን። ኣታ ኣሜን። ኣነ እኮ መንፈስ ቅዱስ ሲ ተንኪፍኒ እየ ኢለ። I don't know፣ ጸሚኤ ጸኒሐ መስለኒ። ሓደ ናይ ኣምላኽ ሰብ ክጽሊ ምስ ጸንሐ ሲ ልበይ ተርኪሱ፣ የሱስ ጎይታይ። መዛምራን ከኣ ምስ ደየቡ፣ በቃ መንፈስ ቅዱስ ምስ በሉ፣ ናይ ልበይ ዓርኪ ዝብሎ መንፈስ ቅዱስ እዩ። ኣብ ዘበን ኣገልግሎተይ ዘሳለየኒ መንፈስ ቅዱስ እዩ። መንፈስ ቅዱስ ክብል እንከለኹ ልበይ ይነደኒ እዩ። ካልእ መዝሙር ኣይዓጅበንን እዩ። ብዛዕባ መንፈስ ቅዱስ ግን በቃ ጠጠው ክብል እውን ኣይክእልን። ነፍሰይ ይንቀጥቅጠኒ። እግዚኣብሔር ይባረኽ። መዛሙራን ጎይታ ይባረኩም። ደስ ዝብል መንፈስ ኣሎ ኣብዚ። ካብ ዝመጽእ ዳርጋ 10 መዓልቲ ቀሪበ ኣለኹ። ካብቲ ኩሉ ዝኸድክዎ ሎማዓንቲ ግን I don't know፣ ምቁጽጻር ስጋዕ ዝስኡን ኮይነ ማለት እዩ። ኣይፈልጥን። የሱስ ጎይታይ፣ ከምዚ እዚ ገዛስ ገዛኺ እዩ ዝብለኒ ዘሎ መንፈስ ቅዱስ ኮይኑ ተሰሚዕኒ። ሪሊ ኣብ ቅድሚ ህያው ኣምላኽ ማለት የሱስ ጎይታ፣ ክብሪ ንኣምላኽ። ኣብ ኩሉ ከይደ እሞ እና እዚ ገዛን ናይ ፓስተር ተስፋሁንንሲ ከምዚ ገዛኺ እዩ ዝብለኒ ዘሎ መንፈስ ቅዱስ ሰሚዕ። እንታይ እቲ ንኣምላኽ ዘለኩም ረስፔክት፣ እቲ ንመንፈስ ቅዱስ ዘለኩም ኣኽብሮት፣ እቲ ንጎይታ ዘለኩም ፍርሃትሲ፣ እቲ መንፈስ ባዕሉስ ኣብዚ ይትንክፈካ ማለት የሱስ ጎይታይ። ሓንቲ ቃል ክእውጀልኩም፣ እግዚኣብሔር ይመስገን፣ ንስኻትኩም ብሩኻት ኢኹም። ንስኻትኩም ቅዱሳን ኢኹም። ብክርስቶስ የሱስ ኣብ ሰማያት ዝኸበርኩም ዝተሓሰብኩም ኢኹም። ሃሌሉያ። ከምቲ ዓንተወይ ኣፖስትል ዝብሎ ዝነበረ መንፈሳዊ እዚ ናይ ውሽጢ ሰብናስ ኣብ የማን ኣምላኽ ምስ ክርስቶስ ተሰዊሩ ኣሎ እዩ ዝብለና። ኣሜን። ስለዚ ንሕና ናይዛ ምድሪ እዚኣ ክንሓስብ ኣምላኽ ኣይጸዋዓናን። እቲ ብመንፈሳዊ በረኸት ገይሩ ኣብ ሰማያት ዝበረኸና ኣቦ ጎይታና የሱስ ክርስቶስ ብሩኽ ይኹን ተጻሒፉ እዩ። ፕሬዝ ጋድ፣ ሃሌሉያ፣ ኣሜን። እቲ ብመንፈሳዊ በረኸት፣ ብስጋዊ ዘይኮነስ ብመንፈሳዊ በረኸት ዝባረኸና ኣቦ ጎይታና ኢየሱስ ክርስቶስ ካብ ዘለኣለም ንዘለኣለም ንሱ ብሩኽ እዩ ተጻሒፉ እዩ። ጎይታ እዚ ቃል እዚ ኣብዚ ክእውጆ ስለ ዝሃበኒ፣ ካብ እግዚኣብሔር ኣቦናን ካብ ጎይታና ኢየሱስ ክርስቶስ ጸጋን ሰላምን ምሳኻትኩም ይኹን። ኣሜን። ፕሬዝ ጋድ። ኣብ ዝመጽእ ሰንበት ከኣ ክንራኸብ ኢና። እግዚኣብሔር ከኣ ከገርመና እዩ። ሕጂ ምናልባት ኣፖስትል ስለ ዝበለኒ ከም ገለ ክመስለኩም ይኽእል ይኸውን እዩ። ግን ኣነ ሓደ ነገር ይፈልጥ፣ እግዚኣብሔር ህያው እዩ። ኣብዚ ደው ከብለና ከሎ ጎይታ ይፈልጥ እዩ። ገና ካብ ስዊዝ ክብገስ እንከለኹ ምስ ገለ ናይ ኣምላኽ ሰባት መልእኽቲ ይህቡኒ ነይሮም። ኣብኡ ከይድክስ ከተገልግልዮ ኢኺ ኢሎም። ኣነ ኸኣ ልበይ ከኣ ነገልግሎት ከምዚ ጠጠው ኢሉ ነይሩ። ግን ናዚያ ቸርች እዚኣ መጽየስ እግረይ ረጊጸስ ከገልግል እየ ዝብል ድምጺ መጺኒ። ሕጂ ከመይ ከም ዝብሎ ግን ኣይፈልጥን። እና ፕራይቬት ኮንታክት ከምዚ ቴሌፎን ከኣ ኣይተዳዋወልናን። ጥራይ ስብከቱ ስሒብኒ እየ ሰንበት ሰንበት ዝሰምዖ ኣብ ገዛ ማለት እዩ። ወላ ናይ ዝሓውና ሓደ ኣብዚኣ እውን ኣይ ቲንክ ንስኻ ኢኻ መስለኒ ኣብዚኣ ትሰብኽ ገለ ይርእየኩም እየ፣ ይከታተሎ እየ። ሕጂ ሰንበት ሰንበት በቃ ናታትኩም ስድራ እውን ስለ ምሳይ ዘለዉ ንከታተሎ ኢና፣ ንሰምዓኩም ኢና፣ ንባረኽ ድማ ኢና። እና እግዚኣብሔር ይመስገን፣ ጎይታ ኢለ ሓቲተዮ። ህያው እግዚኣብሔር ምስክረይ፣ ኣብ ናይ ጎይታ ፕረዘንስ ኣትየ ይዛረብ ኣለኹ ማለት እዩ። ጎይታ ኢለዮ፣ ነዛ ማሕበር እዚኣ እስኪ ኸይድ ክሪኣ እየ፣ ክካፈል እየ። ግን ከመይ ገይረ ንኣገልግሎት ይሓቶም ግን ኣይፈልጥን። ንስኻ ትኽእለሉ ኢኻ ኢለዮ። ሽዕኡ ሓደ ናይ ኣምላኽ ሰብ እንታይ ይብለኒ፣ ኣፖስትለይ፣ ጎይታስ ኣብኡ ክተገልግል ይብለኪ ኣሎ ይብለኒ። ድምፂ ይመፀኒ ኣሎ። እታ ማሕበር እውን ሪኣ ኣለኹ ኣብ መንፈሳዊ ዓለም ዝበጽሓን ዝረግጻን። ግን ጎይታ ከመይ ገይሩ ነቶም ህዝቢ ልቦም የግዝኣለይ ግን ንሱ ይፈልጥ ኢለዮ። ማለት ብስጋ ከይከውን ብዝብል ሓሳብ እና ምስ ኣፖስትል ምስ ተራኸብና ኸኣ ካብ ጎይታ ኮይኑ፣ ማለት ከምዚ ብስጋ ንፋለጥ ኣይኮንናን፣ ብመንፈስ ኢና ተፋሊጥና። ንመጀመርታ ኣብ መርዓየ ገጹ ርእየዮ፣ ገጹ ርእየን ድምጹ ሰሚዐ ኸኣ ማለት እዩ። እና እዛ ጽባሕ ትኸውን ካብ ጎይታ እያ። ጎይታ ድማ ንዓና ዝብሎ ነገር ኣሎ። ንዓኻትኩም ትፈትውዎም፣ እዚ በረኸት እዚ ከይሓልፎም ትብሉ ኣሕዋትኩም፣ ቤተሰብኩም፣ እቲ መልእኽቲ እዩ ንልቢ ብዙሓት ከኣ ደሳግር እዩ። ስለዚ ጎይታ ንዓና ዝሓሰቦ መኣዲ ኣሎ። እሱ ድማ መኣዲ ኣምላኽ እዩ። ፕሬዝ ጋድ። ክብሪ ንእግዚኣብሔር። ስጋዕ ዝመጽእ ሰሙን። ኣሜን። ፈትወኩም እየ። ኣፍቅረኩም እየ። ደስ ኢልኒ እየ ዘገልግለኩም። ኣብ ሚድያ ደስ ኢልኒ በቃ ክርእየኩም እንከለኹ ወላ ክልተ ሰባት ተርእየ ደስ ይብለኒ። በቃ ከምዚ ወረግ ይናፍቐኩም እየ። ንሕር ዘየገልጊለ መን ይርእየኒ ኣይፈልጥን እየ። ሽሙ መን እዩ ኣይፈልጦን እየ። ኣብ ወላ ብየሱስ ጎይታ ዝብል ሽም ክመጽእ ይኽእል እዩ። ግን ደቂ ህዝበይ ከፍቅር መዓት እየ። ዋይ ተልኩምኒ ካባኹም ካብ ማእኸልኩም ስለ ዝኾንኩ እየ። ኣምላኽ ከኣ ንዓኹም እዩ ጸዊዕኒ። እና ደስ እናበለኒ እየ ዘገልግለኩም። ካብ ፍቕሪ ኣምላኽ ተደሪኸ እየ ከኣ ደገልግለኩም ማለት እዩ። ንኣምላኽ ድማ ዝተገብረለይ ምሕረትን ፍቕርን ተረዲኤ እየ ዘገልግሎ ማለት እዩ። ዓስበይ ካብኡ እዩ። ዓስቢ ናይ ነፍሲ ወከፍና ከኣ እዩ። I love you so much። ብሩኻት ኢኹም። Thank you። የሱስ ጎይታ እዩ። ኣሜን። ኣምላኽና ሰናይ እዩ። እዚ ቦታ ናይ ፍቕሪ መልእኽቲ ጸጊቡ እዩ። ኣሜን። እስኪ ነፍቅረኪ ኢና በልዋ ሓንሳእ። የማናይ ኢድኩም ሓፍ ኣቢልኩም። ነፍቅረኪ ኢና በልዋ ሓንሳእ። ጎይታ ስሙ ይባረኽ። ኣሜን። ኣምላኽና ሰናይ እዩ። እስኪ ሓንሳእ ምሳይ ገና ክንበዝሕ ኢና እስኪ በሉ። ገና ክንበዝሕ ኢና በሉ። ጠፊኦም እንዳተባህሉ በሉ። ገና ክንሰፍሕ ኢና በሉ። ጣቕዒት ዕልልታ ሓንሳእ ድምቕ ዝበለ ንጎይታ። ሃሌሉያ። ጎይታ ይባረኽ። ፕሮግራም ኣብዚ ክንውድእ ኢና። ምናልባት ገለ ሓበሬታ ኣለኒ። ጾምን ጸሎትን ቀጻሊ እዩ ዘሎ። ጽባሕ ግን ዕረፍቲ እዩ፣ ጽባሕ ሶኒ። ስለዚ ካብ ሰሉስ ሰዓት 9 ኣብዚ ቦታ ኢና ማለት እዩ። እቲ ንገብሮ ዘለና ድማ ካልእ ከም ትፈልጥዎ፣ ከም ኣፖስትል ዝሓበሮ ዝመጽእ ዘሎ ኮንፈረንስ ኣሎ። ስለዚ ሰባት ዓድሙ፣ ክድሕኑ ዘለዎም፣ ክባረኹ ዘለዎም፣ ኣብ ዝተፈላለየ ማእሰርቲ ዘለዉ ሒዝኩሞም ምጹ። ጎይታ ኣብዚ ክሰርሕ እዩ። ኣሜን። እግዚኣብሔር ድንቂ ነገር ክገብር እዩ። ሓሙስ እውን ከምኡ ናይ ፈውሲ፣ ናይ ተኣምራት መዓልቲ ዝተፈለየ እዩ። ስለዚ ኣብኡ እውን ሰባት ሒዝኩም ምጹ። ካልእ ድማ ኮሌጅ ናይ ክራይስት ላይፍ ማለት ራብዓይ ዙር ክራይስት ላይፍ ላስት ዴይስ ኮሌጅ ክጅምር ስለ ዝቐርብ ዘሎ፣ ስለ ዘይተመዝገብኩም ኩላትኩም ተመዝገቡ። ከምቲ ኩሉ ሻዕ ንሕብሮ፣ እቲ መለክዒ ካብ ወደ መዝሙር ንላዕሊ ዘለኹም እዩ። ስለዚ ወይ ክመሃሩ ኣለዎም ኢልኩም ትሓስብዎም ሰባት ሒዝኩሞም ምጹ። ኣብ ማእኸልና ኸኣ ዘይተመዝገብኩም ከይትህልዉ ናብ ኣገልጋሊ ጳውሎስ ምጹ። ካልእ ናይ መወዳእታ ግን ንመጀመርታ እዋን ናብዚ ማሕበር ዝመጻኹም ሓንሳእ ኢድኩም ክርእየኩም እንተለኹም፣ ንመጀመርታ ግዜ ናብዚ ማሕበር ዝመጻኹም ኣሕዋት እንተለኹም፣ ንመጀመርታ ግዜ እስኪ ሓንሳእ ዌልካም በልዎም። ጣቕዒት ጌርኩም ዌልካም በልዎም፣ ዌልካም በልዎም። ኢየሱስ ጎይታ እዩ። ሓንሳእ ኣብ ዘለና የማናይ ኢድና ሓፍ ኣቢልና ዓይንና ንዓምት፣ ንጎይታ ክብሪ ክንህቦ ኢና። ዘላለማዊ ኣቦና፣ ክብሪ ንህበካ ኣለና። በቲ ቅዱስ ወድኻ ብስም የሱስ ኩሉ ክብሪ ንዓኻ ይኹን። እግዚኣብሔር፣ ስለ መንፈስካን ስለ ቃልካን ስለ ባርያኻን ነመስግነካ ኣለና። ካብ ሕጂ ንዘለኣለም ኩሉ ክብሪ ተጠቕሊሉ ንዓኻ ይኹን፣ ብስም የሱስ ክርስቶስ ኣሜን። ብሩኻት ኢኹም። ንሓድሕድኩም ሰላም ተባሃሉ።